ክብሪ ንኣምላኽ ይኹን። I think ክሳብ እቲ ፕሮግራም ዝጅምር ቀስ እናበልና ናበልና ክንጽናሕ፣ ክንጽሊ ንጽናሕ ማለት እዩ። I think መዘምራን ተዳልዮም ድሕሪ ኮይኖም ክሳብ ሽዑ ንሕና ኣብ መንፈስ ጸሎት ኮይና፣ ስለዚ ኩሉ ፕሮግራማት ማለት እዩ ዝቕድሜና ዘሎ ማለት እዩ። ንእግዚኣብሔር ክነምልኾ ኢና። ክብሪ ንእግዚኣብሔር ይኹን። ሃሌሉያ፣ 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 ሃሌሉያ። እስከ ክብሪ ንኣምላኽ ይኹን። ኩሉ ነገርና ናብ ክብሪ እግዚኣብሔር፣ ሃሌሉያ፣ የሕሊፍና እስከ ሃሌሉያ፣ ንኣምላኽ ክብሪ ክንህቦ ኢና። እግዚኣብሔር ይመስገን። ሃሌሉያ። ጎይታ ክብሪ ንህበካ ኣለና። እግዚኣብሔር ነመስግነካ ኣለና። ሃሌሉያ። እዚ ዕድል እዚ ስለ ዝሃብካና እግዚኣብሔር። ሃሌሉያ። ናይዛ መዓልቲ ሰባት ኮይንና እግዚኣብሔር ኣብ ቅድሜኻ ደው ኢልና ክንዝምር ክነምልኽ። ሃሌሉያ። ተኻፈልቲ እቲ በረኸትካ ክንከውን። ሃሌሉያ። ሃሌሉያ። እግዚኣብሔር ስምካ ይኽበር። ዝበልካዮ ትፍጽም፣ ዝተዛረብካዮ በቲ ናትካ መንገድ ደበኽ ትብል እሞ፣ ንሰብ ተገርሞ፣ ንሰብ ተገርሞ፣ ፍጥረት ተገርሞ። ተገሪሞ፣ ፍጥረት ተገሪሞ። ዝሰርሳሕካኒ ኣምላኸይ ንስኻ ኢኻ፣ ደጋጊፍካ ብምሕረትካ ደው ኣቢልካኒ። ተመስገን፣ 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 እሱ እዩ ዘሎኒ። ከማኻ ዝበለ ኣምላኽ የለን፣ ከማኻ ዝበለ ኣቦ የለን፣ ከማኻ ዝበለ ረዳኢ የለን፣ ከማኻ ዝበለ ጓሳ የለን፣ ከማኻ ዝበለ ኣምላኽ የለን፣ ከማኻ ዝበለ ኣቦ የለን፣ ከማኻ ዝበለ ረዳኢ የለን፣ ከማኻ ዝበለ ጓሳ የለን። ኣይብጻሕን ኣሰር ኣሰር ኣሰራርሓኻ፣ ኣብ ባሕርን ማያትን እውን ጎደና ኣሎካ። ኣምላኸይ ፍሉይ ኢኻ፣ የሱስ ፍሉይ ኢኻ፣ ንዓይ ፍሉይ ኢኻ፣ እወ ፍሉይ ኢኻ። ዘብጻሕካኒ ኣምላኸይ ንስኻ ኢኻ፣ ደጋጊምካ ብምሕረትካ ደው ኣቢልካኒ። ተመስገን፣ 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 ንሱ እዩ ዘሎኒ። ከማኻ ዝበለ ኣምላኽ የለን፣ ከማኻ ዝበለ ኣቦ የለን፣ ከማኻ ዝበለ ረዳኢ የለን፣ ከማኻ ዝበለ ጓሳ የለን፣ ከማኻ ዝበለ ኣምላኽ የለን፣ ከማኻ ዝበለ ኣቦ የለን፣ ኣሜን። ከማኻ ዝበለ ረዳኢ የለን፣ ከማኻ ዝበለ ጓሳ የለን። ዝበልካዮ ትፍጽም፣ ዝተዛረብካዮ በቲ ናትካ ሰዓት ደበኽ ትብል እሞ ንሰብ ተገርሞ፣ ንሰብ ተገርሞ፣ ፍጥረት ተገርሞ፣ ፍጥረት ተገርሞ። ዘብጻሕካኒ ኣምላኸይ ንስኻ ኢኻ፣ ደጋጊፍካ ብምሕረትካ ደው ኣቢልካኒ። ተመስገን፣ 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 ንሱ እዩ ዘሎኒ። ከማኻ ዝበለ ኣምላኽ የለን፣ ከማኻ ዝበለ ኣቦ የለን፣ ከማኻ ዝበለ ረዳኢ የለን፣ ከማኻ ዝበለ ጓሳ የለን፣ ከማኻ ዝበለ ኣምላኽ የለን፣ ከማኻ ዝበለ ኣቦ የለን፣ ከማኻ ዝበለ ረዳኢ የለን፣ ከማኻ ዝበለ ጓሳ የለን። ኣይብጻሕን ብኣሰር ኣሰር ኣሰራርሓኻ፣ ኣብ ባሕርን ማያትን እውን ጎደና ኣሎካ። ኣምላኸይ ፍሉይ ኢኻ፣ የሱስ ፍሉይ ኢኻ፣ ንዓይ ፍሉይ ኢኻ፣ እወ ፍሉይ ኢኻ። ዘብጻሕካኒ ኣምላኸይ ንስኻ ኢኻ፣ ደጋጊፍካ ብምሕረትካ ደው ኣቢልካኒ። ተመስገን፣ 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 ንሱ እዩ ዘሎኒ። ከማኻ ዝበለ ኣምላኽ የለን፣ ከማኻ ዝበለ ኣቦ የለን፣ ከማኻ ዝበለ ረዳኢ የለን፣ ከማኻ ዝበለ ጓሳ የለን፣ ከማኻ ዝበለ ኣምላኽ የለን፣ ከማኻ ዝበለ ኣቦ የለን፣ ከማኻ ዝበለ ረዳኢ የለን፣ ከማኻ ዝበለ ጓሳ የለን፣ ከማኻ ዝበለ ኣምላኽ የለን፣ ከማኻ ዝበለ ኣቦ የለን፣ ከማኻ ዝበለ ረዳኢ የለን። ኣሜን። ጓሳ የለን። ሃሌሉያ። ሰላም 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 ኢኻ ኢየሱስ፣ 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 ሰላም ኢኻ ኢየሱስ፣ ዕረፍተይ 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 ኢኻ ኢየሱስ። ሰላም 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 ኢኻ ኢየሱስ፣ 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 ሰላም ኢኻ ኢየሱስ፣ ዕረፍተይ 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 ኢኻ ኢየሱስ። እፎይ ኢለ ዓሪፈ፣ እፎይ ኢለ ቀሲነ፣ እፎይ ኢለ ዓሪፈ፣ እፎይ ኢለ ቀሲነ። ተመስገን፣ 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 ሃሌሉያ። ተመስገን፣ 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 ኢየሱስ ሰላም። ተመስገን፣ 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 ሃሌሉያ። ተመስገን፣ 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 ኢየሱስ። እፎይ፣ እፎይ ኢለ ዓሪፈ፣ እፎይ ኢለ ቀሲነ፣ እፎይ ኢለ ዓሪፈ፣ እፎይ ኢለ ቀሲነ። ተመስገን፣ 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 ሃሌሉያ። ተመስገን፣ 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 ኢየሱስ ሰላሜ። ተመስገን፣ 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 ሃሌሉያ። ተመስገን፣ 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 ኢየሱስ ሰላሜ። ከም ናይ ጎባይ ኣልዒልዎ፣ ብሓድሽ ዘይቲ ቀቢእዎ፣ ኣፈይ ኣብ ጸላእተይ ኣኺሎ፣ ልበይ ብእግዚኣብሔር ይሕጎስ ኣሎ፣ ልበይ ብእግዚኣብሔር ይሕጎስ ኣሎ፣ ልበይ ብእግዚኣብሔር ይሕጎስ ኣሎ፣ ልበይ ብእግዚኣብሔር ይሕጎስ ኣሎ፣ ልበይ ብእግዚኣብሔር ይሕጎስ ኣሎ። ቀርነይ ካብ ናይ ጎባይ ኣልዒልዎ፣ ብሓድሽ ዘይቲ ቀቢእዎ፣ ኣፈይ ኣብ ጸላእተይ ኣኺሎ፣ ልበይ ብእግዚኣብሔር ይሕጎስ ኣሎ፣ ልበይ ብእግዚኣብሔር ይሕጎስ ኣሎ፣ ልበይ ብእግዚኣብሔር ይሕጎስ ኣሎ፣ ልበይ ብእግዚኣብሔር ይሕጎስ ኣሎ፣ ልበይ ብእግዚኣብሔር ይሕጎስ ኣሎ። ቀርነይ ከም ናይ ጎባይ ኣልዒልዎ፣ ብሓድሽ ዘይቲ ቀቢእዎ፣ ኣፈይ ኣብ ጸላእተይ ኣኺሎ፣ ልበይ ብእግዚኣብሔር ይሕጎስ ኣሎ፣ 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 ልበይ ብእግዚኣብሔር ይሕጎስ ኣሎ። እኔማ በላይ ላይ ንጉሴን ሾሜያለሁ። አልፈራም አልደነግጥ በክንዱ እኮራለሁ። እኔ ግን በላይ ላይ ንጉሴን ሾሜያለሁ። አልፈራም አልደነግጥ በክንዱ እኮራለሁ። ኩራት ኩራት አለኝ ብኮራስ ምን አለ? እንኳን እኔ ብመካስ ምን አለ? አንበሳ ኢየሱስ ለኔ ሆኖ የለ፣ ወዳጄ ኢየሱስ ቤቴ ሞልቶ የለ። አንበሳው ኢየሱስ ለኔ ሆኖ የለ፣ ወዳጄ ኢየሱስ ቤቴ ሞልቶ የለ። እንዳንተ ያለ ከቶ የለምና፣ በሰማይ በምድር አልተገኘምና። ይብዛልህ ዛሬ ምስጋና፣ ይብዛልህ ነገ ምስጋና፣ ይብዛልህ ዛሬ ምስጋና፣ ይብዛልህ ነገ ምስጋና። እንዳንተ ያለ ከቶ የለምና፣ በሰማይ በምድር አልተገኘምና። ይብዛልህ ዛሬ ምስጋና፣ ይብዛልህ ነገ ምስጋና፣ ይብዛልህ ዛሬ ምስጋና፣ ይብዛልህ ነገ ምስጋና፣ ይብዛልህ፣ ይብዛልህ ዛሬ ምስጋና፣ ይብዛልህ ነገ ምስጋና። ሰላም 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 ኢኻ ኢየሱስ፣ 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 ሰላም ኢኻ ኢየሱስ፣ ሰላም ሰላም ኢኻ ኢየሱስ፣ ዕረፍቲ ኢኻ ኢየሱስ፣ ሰላም ኢኻ ኢየሱስ፣ ዕረፍቲ ኢኻ ኢየሱስ፣ ሰላም ኢኻ ኢየሱስ፣ ዕረፍቲ ኢኻ ኢየሱስ። እፎይ ኢለ ዓሪፈ፣ እፎይ ኢለ ቀሲነ፣ እፎይ ኢለ ዓሪፈ፣ እፎይ ኢለ ቀሲነ። ተመስገን፣ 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 ሃሌሉያ። ተመስገን፣ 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 ኢየሱስ ሰላም። ተመስገን፣ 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 ሃሌሉያ። ተመስገን፣ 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 ኢየሱስ። እፎይ፣ እፎይ ኢለ ዓሪፈ፣ እፎይ ኢለ ቀሲነ፣ እፎይ ኢለ ዓሪፈ፣ እፎይ ኢለ ቀሲነ። ተመስገን፣ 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 ሃሌሉያ። ተመስገን፣ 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 ኢየሱስ ሰላመይ። ተመስገን፣ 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 ሃሌሉያ። ተመስገን፣ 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 ኢየሱስ ሰላመይ። ካብ ናይ ጎባይ ኣልዒልዎ፣ ብሓድሽ ዘይቲ ቀቢእዎ። ኣፈይ ናብ ጸላተይ ሃቒሉሎ፣ ልበይ ብእግዚኣብሔር ይሕጎስ ኣሎ፣ ልበይ ብእግዚኣብሔር ይሕጎስ ኣሎ፣ ልበይ ብእግዚኣብሔር ይሕጎስ ኣሎ፣ ልበይ ብእግዚኣብሔር ይሕጎስ ኣሎ፣ ልበይ ብእግዚኣብሔር ይሕጎስ ኣሎ። ካብ ናይ ጎባይ ኣልዒልዎ፣ ብሓድሽ ዘይቲ ቀቢእዎ። ኣፈይ ናብ ጸላተይ ሃቒሉሎ፣ ልበይ ብእግዚኣብሔር ይሕጎስ ኣሎ፣ ልበይ ልበይ ብእግዚኣብሔር ይሕጐስ ኣሎ፣ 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 ልበይ ብእግዚኣብሔር ይሕጐስ ኣሎ። ሃሌሉያ። ቀርነይ ካብ ናይ ጎባይ ኣልዒልዎ፣ ብሓድሽ ዘይቲ ቀቢእዎ፣ ኣፈይ ናብ ጸላእተይ ሃሂሎ፣ ልበይ ብእግዚኣብሔር ይሕጐስ ኣሎ፣ ልበይ ብእግዚኣብሔር ይሕጐስ ኣሎ፣ ልበይ ብእግዚኣብሔር ይሕጐስ ኣሎ፣ ልበይ ብእግዚኣብሔር ይሕጐስ ኣሎ፣ ልበይ ብእግዚኣብሔር ይሕጐስ ኣሎ። ሃሌሉያ። እስከ ልቡ ብእግዚኣብሔር ዝተሓጐሰ ሰብ ባህ ዝበሎ ንኣምላኽ ክብሪ ይሃብ። ሃሌሉያ። እግዚኣብሔር ዓብዪ ኢኻ። ኣሜን። እግዚኣብሔር ከማኻ ዝበለ ኣምላኽ የለን። ሃሌሉያ። ሃሌሉያ። ካብ ጥንቲ፣ ካብ ዘበናት ከማኻ ዝበለ ኣምላኽ ኣይተዘነየን። ዓብዪ ኣምላኽ ኢኻ። ሃሌሉያ። ኣማልኽቲ ኣሕዛብ ከንቱ እዮም። ሃሌሉያ። ኣምላኽና ግና ዓብዪ ኢኻ። ትርኢ፣ ትመልስ፣ ትሰምዕ፣ ካብ እስትንፋስና እትቐርብ ኣምላኽ ስለ ዘለኻና ጎይታ ክብሪ ንበካ ኣለና እግዚኣብሔር። ሃሌሉያ። ዓብዪ ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር። ክነድንቐካ ኢና እግዚኣብሔር። እሱ እዩ ጻውዒትና እግዚኣብሔር። እሱ እዩ ንሃና ግደ እግዚኣብሔር። ዓብዪ ምዃንካ ምንጋር፣ ምውራይ። ሃሌሉያ። ሃሌሉያ። እግዚኣብሔር ዓብዪ። ኣዎ፣ እግዚኣብሔር ዓብዪ ኢኻ። እስኪ ኣምልኽዎ ኣሕዋተይ፣ ዕቤት እግዚኣብሔር እንዳተረዳእኩም። ሃሌሉያ፣ ክብሪ እግዚኣብሔር እንዳተረዳእኩም። ሃሌሉያ። ኦ፣ ሃሌሉያ። ሰማይ ዙፋንካ፣ ምድሪ መርገጺ እግርኻ፣ ብህያውነትካ ትነብር፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ነጊስካ። እስከ ሰማይ፣ ሰማይ ዙፋንካ፣ ምድሪ መርገጺ እግርኻ፣ ብህያውነትካ ትነብር፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ነጊስካ፣ ካብ ዘላለም፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ነጊስካ። ሰማይ፣ ሰማይ፣ ሰማይ ዙፋንካ፣ ምድሪ መርገጺ እግርኻ፣ ብህያውነትካ ትነብር፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ነጊስካ፣ ካብ ዘላለም፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ዘላለም ንዘላለም ነጊስካ። ኣብ ዘላለም፣ ኣብ ዘላለም ንዘላለም ነጊስካ። ጎይታ ንጉስ ኢኻ። ሃሌሉያ። ኣብ ዘላለም ንዘላለም ነጊስካ። ኣየ ክንደይ ተደንቕ ኣምላኽ ኢኻ። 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 ተደንቕ፣ ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ክንደይ ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ክንደይ ተደንቕ ኣምላኽ ኢኻ። ተደንቕ፣ ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ክንደይ ተደንቕ ኣምላኽ ኢኻ። ኣድንቐካ ኣለኹ ኣምላኸይ። ኣድንቐካ ኣለኹ። ኣድንቐካ ኣለኹ ኣምላኸይ። ኣድንቐካ ኣለኹ። ባርኸካ፣ ባርኸካ ኣለኹ ኣምላኸይ። ባርኸካ ኣለኹ። ባርኸካ ኣለኹ ኣምላኸይ። ባርኸካ ኣለኹ። ኣድንቐካ፣ ኣድንቐካ ኣለኹ ኣምላኸይ። ኣኽብረካ ኣለኹ። ኣኽብረካ ኣለኹ ኣምላኸይ። የምልኸካ፣ የምልኸካ ኣለኹ። ኣየ ክንደይ ተደንቕ ኣምላኽ ኢኻ። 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 ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ክንደይ ተደንቕ ኣምላኽ ኢኻ። ተደንቕ፣ ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ክንደይ ተደንቕ ኣምላኽ ኢኻ። ኣድንቐካ ኣለኹ ኣምላኸይ። ኣድንቐካ ኣለኹ። ኣድንቐካ ኣለኹ ኣምላኸይ። ኣድንቐካ ኣለኹ። ኣምልኸካ ኣለኹ ኣምላኸይ። ኣምልኸካ ኣለኹ። ኣምልኸካ ኣለኹ ኣምላኸይ። ኣምልኸካ ኣለኹ። እሰይ፣ ሃሌሉያ። ኢየሱስ። በላይ ነህ ጌታ፣ በእኔ አእምሮ ስለዚህ አንተ ትልቅ ነህ፣ ትልቅ ነህ። ከተባልከው በላይ፣ በላይ፣ በላይ ትልቅ ነህ። ከተባልከው በላይ፣ በላይ ትልቅ ነህ፣ ትልቅ ነህ። ከተባልከው በላይ፣ በላይ፣ በላይ ትልቅ ነህ። ከተባልከው በላይ፣ በላይ ኃያል ነህ፣ ኃያል ነህ። ከተባልከው በላይ፣ በላይ፣ በላይ ኃያል ነህ። ከተባልከው በላይ ጻድቅ ነህ፣ ጻድቅ ነህ። ከተባልከው በላይ፣ በላይ፣ በላይ ጻድቅ ነህ። ከተባልከው በላይ ብርቱ ነህ፣ ብርቱ ነህ። ከተባልከው በላይ፣ በላይ፣ በላይ ብርቱ ነህ። ከተባልከው በላይ፣ በላይ። ክብር ይሁን፣ ክብር፣ ክብር ይሁን ምስጋና፣ በጽድቅ የተሞላ ድንቅ አምላክ ነህና፣ ድንቅ አምላክ ነህና፣ ድንቅ አምላክ፣ ድንቅ አምላክ ነህና፣ ድንቅ አምላክ ነህ። ክብር፣ ክብር ይሁን፣ ክብር፣ ክብር ይሁን ምስጋና፣ በጽድቅ የተሞላ ድንቅ አምላክ ነህና፣ ድንቅ አምላክ ነህና፣ ድንቅ አምላክ፣ ድንቅ አምላክ ነህና፣ ድንቅ አምላክ ነህና። ላመልክህ እወዳለሁ፣ ላመልክህ እወዳለሁ፣ ላመልክህ እወዳለሁ፣ ላመልክህ፣ ላመልክህ እወዳለሁ፣ ላነግሥህ እወዳለሁ፣ ላነግሥህ እወዳለሁ፣ ላከብርህ፣ ላከብርህ እወዳለሁ፣ ላከብርህ እወዳለሁ፣ ላከብርህ እወዳለሁ፣ ላመልክህ፣ ላመልክህ እወዳለሁ፣ ላመልክህ እወዳለሁ፣ ላመልክህ እወዳለሁ፣ ላነግሥህ፣ ላነግሥህ እወዳለሁ፣ ላነግሥህ እወዳለሁ፣ ላነግሥህ እወዳለሁ። ኣምላኸይ ተኸቢርካለይ ንዓይ ሰላመይ። የሱሰይ ተኸቢርካለይ ንዓይ ዕረፍተይ። ኣምላኸይ፣ ኣምላኸይ ተኸቢርካለይ ንዓይ ሰላመይ። የሱሰይ ተኸቢርካለይ ንዓይ ሰላመይ። ኣምላኸይ፣ ኣምላኸይ ተነጊስካለይ ንዓይ ዕረፍተይ። የሱሰይ ተኸቢርካለይ ንዓይ ሰላመይ። ኣምላኸይ፣ ኣምላኸይ ተኸቢርካለይ ንዓይ ሰላመይ። የሱሰይ ተኸቢርካለይ ንዓይ ሰላመይ። ኣምላኸይ፣ ኣምላኸይ ተኸቢርካለይ ንዓይ ግበረለይ ኢየሱስ በይንኻ ግበረለይ፣ ግበረለይ ኢየሱስ በይንኻ። ንገሰለይ፣ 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 ንገሰለይ ኢየሱስ በይንኻ። ንገሰለይ፣ ንገሰለይ ኢየሱስ በይንኻ። ግበረለይ፣ ግበረለይ፣ ግበረለይ ኢየሱስ በይንኻ። ግበረለይ፣ ንገሰለይ ኢየሱስ በይንኻ። ንገሰለይ፣ ንገሰለይ፣ ንገሰለይ ኢየሱስ በይንኻ። ንገሰለይ፣ ንገሰለይ ኢየሱስ በይንኻ። ኣሜን። ሃሌሉያ። ሃሌሉያ። ክብሪ ንኣምላኽ ይኹን። የሱስ ይንገስ ኣብ ህይወትና። ንሱ ጥራይ ይኽበር፣ ንሱ ጥራይ ይቀድም። ሃሌሉያ። ኣቦ ዓብዪ ኢኻ ንብለካ ኣለና እግዚኣብሔር። ካብቲ ንሕና እንሓስቦ እምብዛ ዓቢ ዝኾንካ ኣምላኽ፣ ልዕሊ ኣእምሮና ዝኾንካ ዓቢ ኣምላኽ ኢኻ። ነኽብረካ ኣለና። ክብሪ ዘበለ ኩሉ ተጠቕሊሉ ዝፋንካ እቶ። ስግደት ዘበለ ንዓኻ ንበይንኻ ይኹን ንብል ኣለና። ክብሪ ይኹን፣ ክብሪ፣ ክብሪ ይኹን ምስጋና፣ በጽድቂ ተሞላ ድንቅ ኣምላክ ነህና፣ ድንቅ ኣምላክ ነህና፣ ድንቅ ኣምላክ ነህና፣ ድንቅ ኣምላክ ነህና። ላመልክ እወዳለሁ፣ ላመልክ እወዳለሁ፣ ላመልክ እወዳለሁ፣ ላመልክ፣ ላከብር፣ ላከብር እወዳለሁ፣ ላከብር እወዳለሁ፣ ላከብር እወዳለሁ፣ ላከብር። ወደ መገኘት እገባለሁ፣ እገባለሁ ወደ አንተ። ክብር ወዳለበት እገባለሁ፣ እገባለሁ ወደ አንተ። ወደ ህልውና እገባለሁ፣ እገባለሁ ወደ አንተ። ሃሌሉያ፣ ሃሌሉያ። ነምልኸካ ጎይታ ዓቢኻ። ሃሌሉያ፣ ሃሌሉያ። መላእኽቲ ኣብ ሰማያት ከማን ቅዱስ፣ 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 ቅዱስ ዝብሉኻ ዓቢ ኣምላኽ ቅዱስ ኢኻ ንስኻ እግዚኣብሔር። ብቅድስና ሃሌሉያ ትነብር እግዚኣብሔር። ሃሌሉያ። ኣታ ብማህሌት እስራኤል ትነብር ኣምላኽ ክብሪ ንበካ ኣለና እግዚኣብሔር። ቅዱስ ኢኻ፣ ቅዱስ ኢኻ ንስኻ፣ ዓቢ ኢኻ ንስኻ ጎይታ። ቅዱስ ኢኻ እግዚኣብሔር። ሃሌሉያ። ቅዱስ ንብል ኣለና እግዚኣብሔር፣ ዓቢ ኢኻ። ነጊስካ ኣብ ዘላለም ንዘላለም ነጊስካ፣ ኣብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ነጊስካ፣ ኣብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ነጊስካ። ሃሌሉያ። ክብሪ ንእግዚኣብሔር ይኹን። የሱስ ክርስቶስ ጎይታ እዩ። እግዚኣብሔር ይመስገን። ኣምላኽ ይባርኩም። ሃሌሉያ። ናብቲ ዝቕጽል መደብ ክንሰግር ኢና። እግዚኣብሔር ይባርኩም። ሰላም ሰላም ቅዱሳን፣ ከመይ ቀኒኹም? ጠቕሊልና ናብ ዙም ተመሊስና ኣለና። ኣምላኽ መፍትሒ ክገብረልና እዩ። እግዚኣብሔር ዝተመስገነ ይኹን። ብዝኾነ ኮይኑ ግን እዚ እውን ኣይሰኣን። ፅቡቕ ኢና ዘለና ማለት ክግበር ዘለዎ ነገራት ሲ ንገብር ኣለና ኢና። እግዚኣብሔር ዝተመስገነ ይኹን። ቀጥታ ናብ ቃል ኣምላኽ ክሓልፍ እየ። ሓቢርና ክንፅሊ ኢና። እግዚኣብሔር ዝተመስገነ ይኹን። ጎይታ ነመስግነካ ኣለና። ንስኻ ኣምላኽና ስለ ዝኾንካ ተመስገን። ኣብ ሰማይ ኣብ ላዕሊ፣ ኣብ ምድሪ ከዓ ኣብ ታሕቲ ንስኻ በይንኻ ገዛኢ፣ ንስኻ በይንኻ ጎይታ፣ ንስኻ በይንኻ ኩሉ ትፈልጥ፣ ኩሉ ትኽእል፣ ኩሉ ከዓ ትነብር ስለ ዝኾንካ ነመስግነካ ኣለኹ። ሕጂ ድማ ኣብ ቦታና ኣብ ገዛና ክነስና ንኩላህና ድማ ናብ ሓደ ክትጥርንፍ፣ ሓደ ዓይነት ቋንቋ ክንዛረብ ክትገብር፣ ብሓደ መንፈስ ክትዕብየና፣ ሓደ ዓይነት ዝኾነ ነገር መግቢ ክትበና ከም እትኽእል ስለ ንኣምን እግዚኣብሔር ንስኻ ክኢላ ስለ ዝኾንካ፣ ኣብ ኩሉ ቦታ ከዓ ብሓደ ግዜ ትርከብ ስለ ዝኾንካ፣ ንኩላህና ከዓ ብዝተፈላለየ መልክዕ ሓደ መልእኽቲ ክትበና ከም ትኽእል ስለ ንኣምን ሎማዓንቲ ንዓኻ ንፅዋዕ ኣለና። ኣብ ክእለትካን ኣብ ልኡላውነትካን ንእመን። ብየሱስ ክርስቶስ ወዲ ህያው ኣምላኽ ስም ብመንፈስካ ኣብ ማእከልና ኩን። ኤሜን ኤሜን። እግዚኣብሔር ዝተመስገነ ይኹን። ካብታ ናይ ዝሓለፈ ጀሚረ እየ ክቕፅል። እግዚኣብሔር ይመስገን። ዝሓለፈ ማሕበር ኣምላኽ ትብል ኣርእስቲ እየ ጀሚረ ዘለኹ። ማሕበር ኣምላኽ እንታይ እያ ወይ ድማ ኣክላስያ ተፀዊዖም ዝወፁ ተባሂሉ ኣብ ዝሓለፈ ፅቡቅ ጌርና ገሊፅናዮ ኢና ኣብቲ ቀዳማይ ክፋል። ካብቲ ሓደ ፅቡቅ ገይረ ክገልፆ ዝደሊ ቅድሚ ናብቲ ዲቴይልስ ምእታወይ፣ እዛ ማሕበር ትብል ዘላ ቃል ብዛዕባ እታ ኣድማሳዊት ዝኾነት ቤተ ክርስቲያን እያ ትዛረብ ዘላ። ስለዚ ስቲል ኣብቲ ኣድማሳዊ ቤተ ክርስቲያን ኢና ዘለና። ኩሉ እቲ እንገልፆ መግለፂታት ብዛዕባ ሓንቲ ሎካል ቸርች ክንሓስብ የብልናን። ብዛዕባ እታ ኣብ ኣድማስ ዓለም፣ ኣብ ኩሉ ዓለም ዘላ ቤተ ክርስቲያን፣ ብዛዕባ እታ ብህይወት ዘለውን ብህይወት ዘየለውን ካብታ ዝተወለደትላ ቤተ ክርስቲያን፣ ካብታ ብመዓልቲ 50 ወይ ድማ በታ መንፈስ ቅዱስ ዝወረደላ መዓልቲ ሽዑ እያ እታ ቤተ ክርስቲያን ተወሊዳ። ካብታ ሽዓ ጀሚርካ ድማ ክሳዕ ሕጂ ዘሎ እቲ ኩሉ ብመንፈስ ቅዱስ ዳግም ተወሊዱ ዝደሓነ ህዝቢ ንሱ እዩ እቲ ቤተ ክርስቲያን ዝበሃል። ሕጂ ብህይወት ዘለና ከም ቤተ ክርስቲያን ኣብዚ ምድሪ ከም ማሕበር ቆይምና ዘለና ከዓ ማሕበር ኣምላኽ ተባሂላ እያ ትፅዋዕ። እግዚኣብሔር ዝተመስገነ ይኹን። ስለዚ እታ ማሕበር ኣምላኽ ኣብ ዝሓለፈ መጓሰ ምዃና፣ ከምኡ እውን ህንፃ ምዃና፣ ከምኡ እውን ቤት መቕደስ ኣምላኽ ምዃና፣ ስጋ ክርስቶስ ምዃና፣ ሓድሽ ሰብ ወይ ድማ ኣይሁዳውን ፅርኣውያንን ዘለውዋ ካልእ ሓድሽ ሰብ ምዃና፣ መርዓት ክርስቶስ ምዃና፣ ቤት ኣምላኽ ምዃና፣ ከምኡ እውን እግዚኣብሔር ዝተመስገነ ይኹን ዓንድን መሰረትን ሓቂ ምዃና ርኢና ነርና። 10 ነጥብታት ርኢና ነርና። ሎማዓንቲ ንሪኦ ድማ ዓበይቲ ሓቅታት ብዛዕባ እታ ማሕበር ዝብል ኣርእስቲ እዩ። እግዚኣብሔር ዝተመስገነ ይኹን። ዓበይቲ ዝኾነ ሓቅታት ፅቡቅ ገይሩ ኣብ መፅሓፍ ቅዱስ ብፍሉይ ዝረአ ሓቅታት ብዙሕ እዩ ብዛዕባ እታ ማሕበር ተፃሒፉ ዘሎ ኣብቲ ሓድሽ ኪዳን፣ ኣብ መልእኽቲ፣ ዋላ ወንጌላት። እንተኾነ ግን እቶም ፍሩያት ኢና ንርኢ ዘለና። እግዚኣብሔር ዝተመስገነ ይኹን። ኣብ መፅሓፍ ቅዱስና እምበኣር ሎማዓንቲ ንሪኦም ሸውዓተ ዓበይቲ ኣዝዮም ኣገደስቲ ዝኾኑ ሓቅታት እዮም። እግዚኣብሔር ዝተመስገነ ይኹን። መሰረት ናይ ፍልጠት፣ መሰረት ናይ ማሕበር ኣምላኽ ኢና ክንርኢ እንደሊ ዘለኹ። እግዚኣብሔር ዝተመስገነ ይኹን። ቀዳማይ ሓደ ስጋ ወይ ድማ ኣካል እዩ። ማሕበር ማለት ሓደ ስጋ ወይ ድማ ሓደ ኣካል እዩ። ኣብ መፅሓፍ ቅዱስና ነታ ማሕበር፣ ነታ ኣድማሳዊት ማሕበር ከም ሓደ ኣካል ገይሩ እዩ። ብዓይንና ክትረአ ኣይትኽእልን ትኸውን። ብዓይኒ እግዚኣብሔር፣ ብዓይኒ ኣምላኽ ካብ ሰማያት ብመንፈስ ክሪኣ ከሎ ግን ሓደ ኣካል እዩ። እግዚኣብሔር ዝተመስገነ ይኹን። ወይ ድማ ሓደ ስጋ እዩ። እግዚኣብሔር ዝተመስገነ ይኹን። ሃሌሉያ። ኣብ ኤፌሶን 4:4 ከምዚ ይብል፣ ከምቲ ብሓንቲ ተስፋ ጽዋዕኹም እተጸዋዕኩም ድማ ሓደ ስጋ ሓደ መንፈስን እዩ። ከምቲ ብሓንቲ ተስፋ ጽዋዕኹም እተጸዋዕኩም ድማ ኢሉ ሓደ ስጋን ሓደ መንፈስን እዩ። እቲ ተስፋ ሓደ እዩ፣ እቲ መንፈስ ድማ ሓደ እዩ፣ ንስኻትኩም ድማ ሓደ ስጋ ኢኹም ይብለና። እግዚኣብሔር ዝተመስገነ ይኹን። በበይንና እኳ እንተኾንና ግን ሓደ ስጋ ምዃንና እዩ መጽሓፍ ቅዱስ ኣትሪሩ ዝዛረበልና። እግዚኣብሔር ዝተመስገነ ይኹን። እምበኣር ብመንፈስ ቅዱስ ናብ ሓደ ስጋ ወይ ናብ ሓደ ኣካል ዝቖመት ማሕበር እያ ዘላትና። እዛ ማሕበር እዚኣ ኣብ ብዘሎ ዓለም እያ ዘላ፣ ግናኸ ሓንቲ ኣካል እያ። እግዚኣብሔር ዝተመስገነ። እዚ ሓቂ እዚ ጽቡቕ ገይሩ ክርድኣና ኣለዎ። ካልኣይ፣ ክርስቶስ ርእሲ እቲ ኣካል እዩ፣ ወይ ድማ ርእሲ እቲ ስጋ እዩ። እግዚኣብሔር ዝተመስገነ ይኹን። ሓደ፣ ኣነ ሕጂ ባዕለይ ኣካል ኣለኒ፣ ርእሲ ድማ ኣለኒ። እቲ ኣካል ፍለይዎ እሞ እቲ ርእሲ ከዓ ፍለይዎ። እታ ቤተ ክርስቲያን እቲ ኣካል እያ። እግዚኣብሔር ዝተመስገነ ይኹን። ክርስቶስ ድማ እቲ ርእሲ እዩ። እግዚኣብሔር ዝተመስገነ ይኹን። እምበኣር ክርስቶስ ርእሲ እዩ ክንብል ከለና ንሱ በዓል ስልጣን እዩ ኢና ንብል ዘለና። ክርስቶስ ርእሲ እዩ ክንብል ከለና ናይታ ማሕበር ክርስቶስ ድላዩ ክገብር ዝኽእል ኣብታ ማሕበር በዓል ስልጣን እዩ፣ ገባርን ሓዳግን ንሱ እዩ፣ ከምዝን ከምትን ዝገብር ንሱ እዩ። እንኳን ዶ ኣብታ ማሕበሩ ኣብ ዝኾነ ነገር ድላዩ ክገብር ዝኽእል እንድዩ፣ ብዝያዳ ግና ኣብታ ማሕበሩ እግዚኣብሔር ዝተመስገነ ይኹን። ማንም ሰብ ክቆጻጸራ ዘይክእል፣ ማንም ሰብ ከም ድላዩ ክገብራ ዘይክእል ክርስቶስ ርእሳ ዝኾነት ማሕበር እያ ዘላትና። እግዚኣብሔር ዝተመስገነ ይኹን። ኣብ ዓለም ዘላ ብምልእታታ ኣድማሳዊት ዝኾነት ማሕበር ርእሳ ክርስቶስ እዩ። ስልጣን ዘለዎ በዓል ስልጣን ንሱ እዩ። ካልኣይ ድማ መሪሕነት ዘለዎ ዝመርሓ ንሱ እዩ። ካብዝን ናብትን በትን በትን ዝገብር ንሱ እዩ። ብክርስቶስ ትምራሕ ማሕበር እያ ዘላትና። እግዚኣብሔር ዝተመስገነ ይኹን። ናቱ እያ፣ ንሱ ርእሳ እዩ፣ በዓል ስልጣን እዩ፣ ንሱ ድማ ከዓ ይመርሓ እዩ። እግዚኣብሔር ዝተመስገነ ይኹን። ርእሲ ኩሉ ሻዕ ናይ ፍልጠት መኽዘን እዩ። ከምኡ ድማ ናይታ ማሕበር ናይ ፍልጠት መኽዘን ዝኾነ ክርስቶስ እዩ። እግዚኣብሔር ዝተመስገነ ይኹን። ስለዚ እዛ ማሕበር እዚኣ ኩሉ እቲ ኖውሌጅ፣ ኩሉ እቲ ብርሃን ካብቲ ርእሲ ዝኾነ ክርስቶስ እያ ትቕበል። ደይ ኤንድ ናይት። እግዚኣብሔር ዝተመስገነ ይኹን። ኣብ ኤፌሶን 5:23 ከምዚ ይብል፣ ከምቲ ክርስቶስ ርእሲ ማሕበሩ ዝኾነ ንሱ ምድሓን ስግኡ ኸዓ እዩ ይብለና። እግዚኣብሔር ዝተመስገነ። ከምቲ ክርስቶስ ርእሲ ማሕበሩ ዝኾነ፣ እግዚኣብሔር ዝተመስገነ ይኹን። ስለዚ ክርስቶስ ርእሲ ማሕበሩ እዩ ክንብል ከለና፣ እሱ በዓል ስልጣን እዩ፣ ንሱ መራሒ ናይታ ማሕበር እዩ፣ ንሱ ድማ መኽዘን ፍልጠት ናይታ ማሕበር እዩ። እግዚኣብሔር ዝተመስገነ ይኹን። ኣብ ቆሎሴ 1:18 ንሱ ከምቲ ንስግኡ ድማ ርእሱ እዩ፣ ንሱ ነቲ ስግኡ ድማ ርእሱ እዩ ማለት ንማሕበር ብኩሉ ነገር ቀዳማይ ምእንቲ ክኸውን ሲ ንሱ መጀመርያ እዩ። ካብ ምውታት እውን በኹሪ እዩ ይብሎ። እግዚኣብሔር ዝተመስገነ ይኹን። ንሱ መጀመርያ እዩ፣ ንሱ ርእሲ እዩ። እግዚኣብሔር ዝተመስገነ ይኹን። ሃሌሉያ። እቲ ኣብ ሰማይ ዘሎን ኣብ ምድርን ዘሎን ኩሉ ንዕኡ ተገዚኡ ዘሎ እግዚኣብሔር ዝተመስገነ ይኹን። ንሱ ነቲ ስግኡ ርእሲ እዩ። እግዚኣብሔር ዝተመስገነ ይኹን። እምበኣር እቲ ርእሲ ብዘይ ኣካላት ሙሉእ ከም ዘይኮነ፣ ዝኾነ ይኹን ኣካል ርእሲ ዘይብሉ እንተኾይኑ ሙሉእ ከም ዘይኮነ፣ ርእሲ እውን ብዘይ ኣካል ሙሉእ ኣይኮነን። ስለዚ ክርስቶስ ርእሲ እንተ ደኣ ኮይኑ ብዘይታ ማሕበሩ ሙሉእ ክኸውን ኣይክእልን እዩ። እምበኣር እታ ማሕበሩ፣ እታ ማሕበር፣ እታ ኣድማሳዊት ዝኾነት ማሕበር፣ እታ ኣክላስያ ንክርስቶስ ትምልኦ ማሕበር እያ። ኣብ ኤፌሶን 1:23 ከምዚ ይብለና፣ ንሳ ኸዓ ንስግኡ ናይቲ ኩሉ ኣብ ኩሉ ዝመልእ ምልኣቱ እያ ይብለና። እምበኣር ክርስቶስ ብዘይ ስግኡ ሙሉእ ኣይኮነን፣ ብዘይ ማሕበር ሙሉእ ኣይኮነን። ክርስቶስ ንማሕበር ዝተወፈየ እዩ። እግዚኣብሔር ዝተመስገን። ንማሕበር ርእሳ እዩ። እግዚኣብሔር ዝተመስገን ይኹን። ንሳ ድማ ምልኣቱ እያ። እግዚኣብሔር ዝተመስገን ይኹን። ስለዚ እታ ማሕበር ክርስቶስ ዝርእሳ ዝኾነት ኣካል እያ። ሳልሳይ ዓቢ ሓቂ ክርዳኣና ዘለዎ፣ ኣጸቢቑ ክርዳኣና ዘለዎ ግሩም ዝኾነ ሓቂ ድማ ኣሎ። ንሱ ኸዓ ኩሎም ኣመንቲ ኣባላት ናይታ ኣካል እያ፣ ኣባላት ናይታ ስጋ እያ። ኩሎም ኣመንቲ ኣብ ቫንኮቨር ዘለዉ ኣመንቲ፣ ኣብ ጎረባብትኹም ዘለዉ ኣመንቲ፣ ትግርኛ ደይዛረቡ ኣመንቲ፣ እቶም ብዓሌት ብቋንቋ ብዝተፈላለየ መልክዕ ካባና ፍልይ ዝበሉ ኣመንቲ፣ ንሳቶም ኩላቶም ኣባላት ናይቲ ኣካል ክርስቶስ እዮም። ስለዚ ተሓሳስባና ትግርኛ ጥራይ ኮይኑ ከይተርፍ፣ ምእንታን ከምቲ ክርስቶስ ዝሓስቦ ምእንታን ከምኡ ክንሓስብ፣ ከምቲ ክርስቶስ ገይሩ ዝሪኦ ምእንታን ከምኡ ክንርኢ፣ እዚ ፍልጠት እዚ ኣብ ኩላህና ክህሉ ኣገዳሲ እዩ። እግዚኣብሔር ዝተመስገነ ይኹን። ኣብ መጽሓፍ ቅዱስና ክንሪኦ ከለና ኣብ ግብረ ሃዋርያት 2:47 ኣብ ኩሉ ህዝቢ ከዓ ዕድል ነበሮም ይብለና። እግዚኣብሔር ድማ ዝድሕኑ ኣብ ጸጽባሕ ናብታ ማሕበር ይውስኽ ነበረ ይብለና። እግዚኣብሔር ዝተመስገነ ይኹን። እምበኣር ዝድሕኑ ነፍሳት ናፍታ ማሕበር እንታይ ይገብር ነበረ? ይውስኽ ነበረ። እምበኣር እቲ ዝድሕን ዘሎ ሕጂ ኣብ ቻይና ኮይኑ ዝድሕን ዘሎ፣ ኣብ ኣሜሪካ ኮይኑ ዝድሕን ዘሎ፣ ኣብ ሳውዝ ኣፍሪካ ኮይኑ ዝድሕን ዘሎ፣ ናብታ ንሕና ማሕበር ኢልና ንጽውዓ ማሕበር ክርስቶስ ናብኣ እዩ ድጽንበር ዘሎ። እግዚኣብሔር ዝተመስገነ ይኹን። ዝውሰኽ ዘሎ ናባና እዩ። እግዚኣብሔር ዝተመስገነ። ምሳና ድማ ሓደ ስጋ ወይ ድማ ሓደ ኣካል እዩ ዝኸውን ዘሎ። ልዕሊ ኩሉ ፍልልያት፣ ናይ ዓሌት ፍልልያት፣ ናይ ኣቃውማ ፍልልያት፣ ናይ ሕብሪ ወይ ድማ ናይ ሕብሪ ቆርበት ፍልልያት፣ ናይ ሃገር ፍልልይ፣ ናይ ባህሊ ፍልልይ፣ ሕብረተሰባዊ ደንቢ ኣሎ፣ ቋንቋን ዓይነት ማሕበር ኣሎ፣ ወይ ድማ ኣቃውማ ናይ ማሕበር ኣሎ። በዓል ዝተፈላለየ ነገራት እዩ ዘሎ። ብብዙሕ ነገር ዝተፈላለየ ነገር ግን ብመንፈስ ቅዱስ ሪጀነሬት ዝኾነ ዝደሓነ ዘበለ ብምሉእ ስቲል ሓደ ኣካል ኢና። ስለዚ ነታ ማሕበር ከነገልግል ከለና ነቲ ኣካል ኢና ነገልግል። በቲ ርእሲ ዝኾነ የሱስ ክርስቶስ ተመሪሕና ነቲ ኣካል ኢና እነገልግል። ሎማዓንቲ ካብ ዓሌትካ ዘይኮነ፣ ካብ ቋንቋኻ ዘይኮነ፣ መሳርሕትኻ ኣብ ቅድሜኻ ኣብ ጥቓኻ እንተሎ እሞ ከዓኒ ከተገልግሎ ዝግባኣካ እንተ ደኣ ኮይኑ ከተገልግሎ ክትክእል፣ እሱ ብምግባርካ ነታ ኣካል ክርስቶስ ኢኻ ተገልግል ዘለኻ። እግዚኣብሔር ዝተመስገነ ይኹን። ኣብ ቀዳማይ ቆሮንጦስ 12 ካብ 12 ክሳዕ 26 እንተ ደኣ ርኢናዮ ኮይንና ኣብቲ ስጋ ኣካላት ብዙሕ ኣባላት ከም ዘለዉ እዩ ዝነግረና። እስኪ ኣብኡ ቁሩብ እትው ኢልና ክንሪኦ እሞኒ ንዕኡ ከዓ በብሓደ እናንበብና ክንከይድ እግዚኣብሔር ዝተመስገነ ይኹን። ሃሌሉያ። ኣብ ፍቕዲ 12ን 14ን ከምዚ ዝብል ሓሳባት ንርኢ። ነፍሲ ወከፍ ኣባል ነናቱ ዝዓሞ ዕዮ ከም ዘለዎ ንርኢ። ምክንያቱ ከምቲ ስጋ ሓደ ክነሱ ብዙሓት ኣካላት ዘለዎ፣ ብዘሎ እቲ ኣካላት ስጋ ከዓ ብዙሕ ክነሱ ሓደ ስጋ ዝኾነ ክርስቶስ ከዓ ከምኡ እዩ ይብል። ኣይሁድ ወይስ ጽርኣውያን፣ ባሮት ወይስ ጭዋታት እንተኾንና፣ ንሕና ኩላህና ሓደ ስጋ ምእንቲ ክንከውንሲ ብሓደ መንፈስ ተጠሚቕና ኢና ይብል። ብሓደ መንፈስ ተጠሚቕና ኢና እሞ ሓደ መንፈስ ሰቴና። እቲ ስጋ ከዓ ብዙሕ እምበር ሓደ ኣካል ኣይኮነን እሞ ይብለና። ብዙሕ እዩ እሞ ብዙሕ ክነሱ ግን ሓደ ኣይኮነን። ንሕና ብዙሓት ኢና። ነገር ግን ካብ 12 ክሳዕ 14 ነፍሲ ወከፍ ኣባል ነናቱ ዝኾነ ነናቱ ዝዓሞ ዕማም ከም ዘሎ፣ ብጀካ ዮሴፍ ክገብሮ ዘይክእል ስራሕ ኣብዚ ምድሪ እዚ ኣሎ። ብጀካኻ ክገብሮ ወላ ሓደ ሰብ ክገብሮ ዘይክእል ዕዮ፣ ክገብሮ ዘይክእል ኣገልግሎት ኣብዚ ምድሪ እዚ ኣሎ። ብጀካኺ ካልእ ወላ ሓደ ክገብሮ ዘይክእል ዕዮን ኣገልግሎትን ኣብዚ ምድሪ እዚ ኣሎ። እታ ማሕበር ንነፍሲ ወከፍ ኣባል ትደልያ እያ። ነፍሲ ወከፍ ኣባል ነታ ማሕበር የድልያ እዩ። ኣባኻ ወይ ኣባኺ ብሉጽ ዝኾነ ብዘይካኻ ካልእ ወላ ሓደ ክገብሮ ዘይክእል ዝተቐመጠ ነገር ኣሎ እዩ። እግዚኣብሔር ዝተመስገነ ይኹን። ነፍሲ ወከፍ ኣባል ነናቱ ዝዓሞ ዕዮ ኣለዎ። እምበኣር ኣብዚ ምድሪ እዚ ክንመላለስ ከለና፣ ምስዛ ማሕበር እዚኣ ክንመላለስ ከለና፣ ነዛ ማሕበር እዚኣ ከነገልግል ኢና ተጸዊዕና። ንኣምላኽ ነገልግሎ ኢና፣ ግን ነዛ ማሕበር እዚኣ ብምግልጋልና ኢና ንኣምላኽ ነገልግሎ። ነዛ ማሕበር እዚኣ ብምፍቃርና ኢና ንኣምላኽ ነፍቅሮ። ነዛ ማሕበር እዚኣ ትሕት ብምባልና ኢና ኣብ ቅድሚ ኣምላኽ ትሑታት እንኸውን። ምስዛ ማሕበር እዩ ኩሉ ጉዳይና ዝኸውን እሞኒ ኣምላኽ ነዛ ማሕበር እዚኣ ከተገልግል፣ ነዛ ማሕበር እዚኣ ክትዓዪ፣ ኣብዛ ማሕበር እዚኣ ገለ ኣበርክቶ ንክትገብር እግዚኣብሔር ካብ መጀመርያ መዲብካ እዩ። ካብ መጀመርያ መዲብኪ። ኣብ ፍቕዲ 15ን 17ን ድማ ከምዚ ዝብል ሓሳባት ንረክብ። እንተኾነ ግና ኩሎም ኣባላት ሓደ ዓይነት ዕማም የብሎምን ይብለና። እንተ ደኣ ርኢናዮ ኮይና፣ እንተ ደኣ ኣንቢብናዮ ኮይና፣ ካብ 15 ከንብቦ እየ። እግሪ ኢድ ካብ ዘይኮነስ ናይ ስጋ ኣይኮንኩን እንተበለ፣ በዚ ዶ ናይ ስጋ ምዃና ይተርፋ እዩ? እዚ ድማ ዓይኒ ካብ ዘይኮነት ናይ ስጋ ኣይኮንኩን እንተበለት፣ በዚ ዶ ናይ ስጋ ምዃና ይተርፋ እዩ? ብዘሎ እቲ ስጋ ኩሉ ዓይኒ እንተዝኸውን ደኣ ምስማዕ ኣበይ ምተረኽበ? እቲ ስጋ ኩልንትንኡ ምስማዕ እንተዝኸውን ከ ምሽታት ኣበይ ምተረኽበ እዩ? ኣብዚ ከዓኒ ኩላህና ነናህና ዕማም ከም ዘለና፣ ግን ከ ዝተፈላለየ ዕማም ከም ዘለና እዩ ዝነግረና ዘሎ። ኩላህና ኣባላት ሓደ ዓይነት ዕማም የብልና። ብዓይነቱ ዝተፈላለየ ኣገልግሎት እዩ ዘለና። ብዓይነቱ ዝተፈላለየ ዕማም እዩ ዘለና። ብዓይነቱ ዝተፈላለየ ሓላፍነት እዩ ዘለና። ብጀካኻ ክገብሮ ዘይክእል ስራሕ ኣሎ እንድዩ? ካልእ ሰብ ክገብሮ ስለ ዘይክእል ንስኻ ጥራይ ኢኻ ትገብሮ፣ ንስኺ ጥራይ ኢኺ ትገብርዮ። ብዓይነቱ ከዓ ፍሉይ እዩ። ከምቲ ንስኻ ክትገብሮ ትኽእል፣ ከምቲ ንስኺ ክትገብርዮ ትኽእል፣ ማንም ሰብ ክገብሮ ኣይክእልን። ኣብዛ ማሕበር እዚኣ እምበኣር ኢምፖርታንት ኮንካስ ብጀካኻ ካልእ ሰብ ክገብሮ ዘይክእል ስራሕ ኣሎ እዩ። ብዓይነቱ ዝተፈለየ። ሰብ ክሰብኽ ይኽእል እንድዩ? ከምቲ ኣነ ዝሰብኮ ገይሩ ከይሰብኽ ይኽእል እዩ። ሰብ ክዝምር ይኽእል እንድዩ? ከምቲ እገለ፣ ከምቲ ሰላም ትዘምሮ ገይሩ እውን ከይዝምር ይኽእል እዩ። ነናህና ዝኾነት ላዛ ዘለዎ፣ ጣዕሚ ዘለዎ ፍልይቲ ኣብታ ማሕበር ከነበርክታ ዘለና ማንም ሰብ ክገብራ ዘይክእል ጉዳይ ኣለና። ነዚኣ ኣለሊና ነታ ማሕበር እቲኣ፣ ነዛ ማሕበር እዚኣ፣ ነታ ቅድስቲ ማሕበር እዚኣ ከነገልግል እግዚኣብሔር ይደግፈና። ኣብ ፍቕዲ 19 ንድሕነት ወይስ ጥዕና ናይቲ ስጋ ኣብ ሓበራዊ ዕዮ ኩላና ዝተመራኾስና ኢና። ኣብ ንሓድሕድና ዝተጸጋጋዕና ኢና። ዋላ እቲ ጥቕሲ ከንብቦ ደስ ይብለኒ። ቁጽሪ 19፣ ኩሉ ኣካላት ሓደ ኣካል ጥራይ እንተዝኸውን እቲ ስጋ ኣበይ ምሃለወ? ኩሉ ኣካላት ሓደ ኣካል ጥራይ እንተዝኸውን ከ እቲ ስጋ ኣበይ ምሃለወ? ማለት ኩሉ ዓይኒ እንተዝኸውን ሲ ካልእ ወላ ሓንቲ ነገር ኣይምሃለወን። ኩሉ እግሪ ነይሩ እንተዝኸውን ሲ ኣበይ ምሃለወ? ስለዚ እቲ ኢድ ነቲ እግሪ ይደልዮ፣ እቲ እግሪ ነቲ ኢድ ይደልዮ። ኩላህና ኣብ ነፍሲ ወከፍ ሰብ ዝተመራኾስና ኢና። ብገዛእ ርእሱ ደው ክብል ዝኽእል ሰብ የብልና። እምበኣር እዛ ማሕበር እዚኣ ምልኣት እያ። እግዚኣብሔር ዝተመስገነ ይኹን። እቲ ሓደ ከምቲ እቲ ሓደ ከምዚ ክኸውን ከሎ ናይ ኩላህና ዕዮ ዝተፈላለየ ክነሱ፣ ኩላህና ከዓ ኣብ ንሓድሕድና ዝተመራኾስና ኢና። ብዘይ እገለ፣ ብዘይ እገሊት፣ ብዘይ ክስቶ፣ ብዘይ ክስቶ ክትነብር ክትገብር ኣይትኽእልን ኢኻ። ሓድሕድና ዝተመራኾስና ምርኩስ ናይ ነፍሲ ወከፍ ኢና። እግዚኣብሔር ዝተመስገነ ይኹን። ኩሎም ኣባላት ንሓድሕዶም ስለ ዝደላለዩ፣ ኣብ ቁጽሪ 21 23 እንተ ደኣ ኣንቢብኩሞ ኾንኩም፣ ስለዚ ኩሉ ኣባል ነቲ ሓደ ክደልዮ፣ እቲ ሓደ ኸዓ ነቲ ሓደ ክደልዮ ስለ ዝኾነ፣ ምቕናእ ኮነ ኣብ ንሓድሕዳዊ ዘይዕጋበት ወላ ሓደ ክህሉ ኣይግብኦን እዩ። እዚ ስፍራ የብሉን። ኣብታ ማሕበር ክትቀንእ ብዛዕባ ሓደ ሰብ ክትክእል ኣይትኽእልን ኢኻ። ምኽንያቱ ንስኻ ከምኡ ኣይኮንካን፣ ከምኡ ኾንካ ኣይተሰራሕካ። ንሱ ከዓ ከማኻ ክኸውን ኣይክእልን እዩ። ስለዚ በቲ ናትካ፣ በቲ ቢንግ ናትካ ብኡ ኢኻ ትዓግብ። እግዚኣብሔር ዝተመስገነ ይኹን። ዲስሳቲስፋክሽን ክትስምዓካ ብዛዕባ ሓደ ሰብ ኣይትኽእልን። ከምቲ ክስቶ ገይሩ ዝዘመረ ስለ ዘይዘመርኩ ንዓይ ሰብ ክወቕሰኒ ይክእልን እዩ። ምኽንያቱ ንኸምኡ ኣይተፈጠርኩን። ከምኡ ክኸውን ኣይተዋህበኒ። ቅንኢ ኮነ ዲስሳቲስፋክሽን ቦታ የብሉን። ምኽንያቱ በበይንና ኢና። ነናህና ዝኾነ ጉዳይ ድማ ኣለና። ክንወዳደር ኣይ መጽሓፍ ቅዱስ ኣይምዕደና፣ ኣይምህረናን እዩ። ተወዳደርቲ እውን ኣይኮንና። ምኽንያቱ ነናህና ዝኾነ ናይ ጉያ መስመር ስለ ዘለና። እግዚኣብሔር ዝተመስገነ ይኹን። ስለዚ ኣብ ቁጽሪ 23 ስጋዕ 26 ዘሎ ከዓኒ እቲ ድኹም ኣካላትና ከይተረፈ ይዛረበሉ። እግዚኣብሔር ዝተመስገነ ይኹን። ብኸመይ ክብሪ ከም እንሕልዎ፣ ስለዚ ኣብ ማሕበር እቲ ብርቱዕ ነቲ ድኹም ከመይ ገይሩ ክዕቅቦን ክሕልዎን ከም ዘለዎ፣ ምድንጋፅን ምቅብባልን ከም ዘሎ መፅሓፍ ቅዱስ ፅቡቅ ገይሩ ከም ኣካል ገይሩ ክገልፆ ከሎ ይምህረና። ኣካላት ኢና። በይኑ ዝኾነ ዕዮ ኣለና፣ በይኑ ዝኾነ ውህበት ኣለና፣ በይኑ ዝኾነ ዓቕሚ ኣለና። ንሓድሕድና ንዳላልን ንደጋገፍን፣ ንሓድሕድና ከዓ ክንደናገፅን ክንፋቐርን ዘለና ማሕበር ኢና። እግዚኣብሔር ዝተመስገነ ይኹን። ኣምላኽ ዝተመስገነ ይኹን። ሃሌሉያ። ኩሎም ኣመንቲ እምበኣር ኣባላት ናይታ ስጋ እዮም። ኩሎም ኣመንቲ፣ ኩሎም ኣመንቲ ኣባል ናይቲ ስጋ እዮም። ክርስቶስ ድማ ርእሲ ናይቲ ስጋ እዩ። እግዚኣብሔር ዝተመስገነ ይኹን። ራብዓይ፣ መንፈስ ቅዱስ ወኪል ክርስቶስ ኣብ ማሕበሩ እዩ። እዛ ማሕበር እዚኣ ከምቶም ኣባላት ዘለውዋ ኩላቶም ከዓ ዝተፈላለየ ውህበት፣ ዝተፈላለየ ጸጋታት፣ ዝተፈላለየ ክእለታት ዘለዎም፣ ልክዕ ከምኡ መንፈስ ቅዱስ ወኪል ናይ ክርስቶስ ኣብ ማሕበሩ እዩ። የሱስ ክርስቶስ ክኸይድ ከሎ ከምዚ ኢሉ ኣብ ዮሃንስ 14 ካብ 16 ከምኡ እውን 26፣ ኣነ ኸዓ ነቦ ክልምኖ እየ፣ ንሱ ድማ ንዘለኣለም ምሳኻትኩም ዝነብር ካልእ መጸናንዒ ክህበኩም እዩ ኢሉ። መጸናንዒ ክህበኩም እዩ ማለት ኤጴቅራጦስ፣ ንኩሉ እንትናኹም እናጸናንዐ ኣጆኻ እንዳበለ ናብቲ ክትበጽሖ ዘለካ ከብጽሕ ዝኽእል ካልእ መጸናንዒ ክሰድ። ኣነ ክኸይድ ኣለኹ፣ ንዓይ ሪፕረዘንት ገይሩ፣ ንዓይ ወኪሉ ምሳኻትኩም ክኸውን ግን ካልእ ክወሃበኩም እዩ፣ ክሰደልኩም እዩ፣ መጸናንዒ ክሰደልኩም። ንሱ ኸዓ መንፈስ ቅዱስ እዩ። እግዚኣብሔር ዝተመስገነ። ነቦ ክልምኖ እየ ኢሉ። ንሱ ድማ ንዘለኣለም ምሳኻትኩም ዝነብር፣ ንኩሉ ግዜ ምሳኻትኩም ዝነብር መንፈስ ቅዱስ ንዝተወሰነ ግዜ መጺኡ፣ ትምህርትን ተኣምራትን ገይሩ ሻራባራባራባራ ኢሉ ዝኸደ ኣይኮነን። ንዘለኣለም ምሳና ዝነብር፣ ስቲል ምሳና ዘሎ፣ ነታ ማሕበር ድማ ኦርኬስትሬትድ ዝገብር ዘሎ ኣምላኽ እዩ። እግዚኣብሔር ዝተመስገነ። ኣብ ቁጽሪ 26፣ ነቲ ኣቦ ብስመይ ዝሰዶ መጸናንዒ መንፈስ ቅዱስ፣ ንሱ ኸዓ ክምህረኩም፣ ዝነገርኩኹም ዘበለ እውን ከዘኻኽረኩም እዩ። እቲ ኣቦ ብስመይ ዝሰዶ መጸናንዒ፣ ንዓይ ወኪሉ ብስመይ ዝሰዶ መጸናንዒ፣ ከምቲ ንሱ የሱስ ክርስቶስ ምስ ሃዋርያት ከሎ ዝምህሮም፣ ዘዘኻኽሮም፣ ዝመርሖም ዝነበረ እግዚኣብሔር ዝተመስገነ ይኹን። እቲ መንፈስ ቅዱስ ንዓይ ወኪሉ ናባኻትኩም ክመጽእ እዩ፣ ናብታ ማሕበር ክመጽእ እዩ። እግዚኣብሔር ዝተመስገነ። መንፈስ ቅዱስ ኣብ ቻይና ኣሎ፣ ኣብ ዩጋንዳ ኣሎ፣ ኣብዚ ኣሎ፣ ኣብ ነፍሲ ወከፍ ቤተክርስትያን፣ ነፍሲ ወከፍ ዓሌት፣ ነፍሲ ወከፍ ቋንቋ መንፈስ ቅዱስ ኣሎ። ንነፍሲ ወከፍና ድማ ከከምቲ ዘድልየና ገይሩ ይምህረና። ንነፍሲ ወከፍና ድማ ከከምቲ ዘድልየና ገይሩ ይመርሓና። ዝረሳዕናዮ ዘበለ ድማ የዘኻኽረና። ስለዚ ብዘይ መንፈስ ቅዱስ ኣካል ክርስቶስ ክትህልው ኣይትኽእልን እያ። መንፈስ ቅዱስ ወኪል ክርስቶስ ኮይኑ ኣብዛ ምድሪ እዚኣ ኣሎ። ኣብ ማሕበሩ ወኪል ክርስቶስ እዩ። እግዚኣብሔር ዝተመስገነ ይኹን። እምበኣር መንፈስ ቅዱስ ኣብ ማሕበር በቲ ክርስትያን ዝገብሮ ኣክቲቪቲስ ኣብኡ ኣቲና ክንሪኦ ኢና። እዚ ናይ መንፈስ ቅዱስ ዝበሃል እስኪ ንእሽተይ ዕሙቕ ኢለ ክኣቱ። እንታይ እንታይ እዩ ዝገብር መንፈስ ቅዱስ ኣብ ማሕበሩ ምስ ክርስትያን? እንታይ ዓይነት ዕዮታት እዩ ዝዓይ? ነዚ ክንሪኦ ኢና። እግዚኣብሔር ዝተመስገነ ይኹን። መጀመርያ ቀዳማይ ኣምልኾ ይመርሖም። ናብ ኣምላኽ፣ ምስ ኣምላኽ ክኾኑ፣ ንእግዚኣብሔር ከምልኽዎ፣ ንእግዚኣብሔር ክእዘዝዎ፣ ከም ኣምላኽ ክርእይዎ፣ ናብ ኣምላኽ ዘጸግዖም መንፈስ ቅዱስ እዩ። ብዘይ ሓገዝ ናይ መንፈስ ቅዱስ ማንም ሰብ ናብ ኣምላኽ ክመጽእ፣ ምስ ኣምላኽ ክኸውን ዝኽእል የለን። መጽሓፍ ቅዱስና ከምዚ ኢሉ ስቴትድ ገይርዎ ኣሎ ኣብ ኤፌሶን 2:18፣ ንኽልቴና ናብኡ ብሓደ መንፈስ ናብ ኣቦ መእተዊ ስለ ዘሎና ከዓ ይብል። ንኽልቴና ነቶም ኣህዛብ ከምኡ ከዓ ነቶም ኣይሁዳውያን፣ ነቶም ኣምላኽ ዝፈልጡ ዝነበሩ መፅሓፍ ቅዱስ ዘለዎም፣ ነቶም ምንም ዘይፈልጡ ዝነበሩ ኣረሜን ዝነበሩ ኣህዛብ፣ ንኽልቲኦም፣ ንኽልቴና ናብኡ ብሓደ መንፈስ ናብ ኣቦ መእተዊ ስለ ዘለና ይብል። እግዚኣብሔር ዝተመስገነ ይኹን። ብምንታይ? ሓደ መንፈስ። ንኣይሁዳዊ እንተኾነ ብፍልጠቱ ይኮነን ናብ ኣምላኽ ዝኣቱ፣ ብመንፈስ ቅዱስ እዩ። እቲ ተጨማሊቑ ዝነበረ ኣብ ኣህዛብ ድማ ከምኡ ብመንፈስ ቅዱስ። መንፈስ ቅዱስ ወኪል ክርስቶስ ኣብ ማሕበሩ እዩ። ናብ ኣምላኽ ዘምፅኣና ንሱ እዩ። ከነምልኾ ንእግዚኣብሔር ዝገብረና ንሱ እዩ። ናብ እግዚኣብሔር ዘፀግዓና ንሱ እዩ። ኣሕዋተይ፣ ብዘይ መንፈስ ቅዱስ ወላ ሓንቲ ክግበር ዝከኣል ኣይኮነን። ማሕበር እትበሃል የላ። እቶም ንመንፈስ ቅዱስ ኣቴንሽን ሂቦም ዘይዓዩ ማሕበራት ንሪኦም ኣለና። ኣብዚ እዋን እዚ ናብ ገይ ናብ ለዝቢያን ተቐይሮም ኣለዉ። ንኩሉ ነገር ዝቕበሉ እዮም። ንመንፈስ ቅዱስ ከም ሓደ ወኪል ናይ ክርስቶስ ኣብ ማእከልና ከም ዘሎ፣ ኩሉ ክገብር ከም ዝኽእል፣ ነዛ ማሕበር እዚኣ ድማ ከም ድላዩ ኦርኬስትሬትድ ክገብራ ከም ዝኽእል፣ ከቃንያ ከም ዝኽእል፣ ድላዩ ክገብር ዝኽእል መንፈስ ከም ዘሎ እንተ ደኣ ኣስተውዒልካ ግን ሰንሲቲቭ ኢኻ ትኸውን። ንሱ ክገብሮ ዘለዎ ነገር ንክገብር ነገራት እንዳሓደግካሉ እናተኣመንካ ኢኻ ትኸይድ። እግዚኣብሔር ዝተመስገነ ይኹን። ካልኣይ፣ ኣብ ጸሎቶም ይድርኾም። ሰብ ብመንፈስ ቅዱስ እዩ ክጽሊ ዝኽእል። እዚ ንጥፈታት እዚ ናይ መንፈስ ቅዱስ ንጥፈታት እዩ። መንፈስ ቅዱስ ዘይሓለፎ ጸሎት ፍሉጥ እዩ። ብመንፈስ ኮይኑ ዝጽሊ ሰብ ከዓ ናይ ውሽጥኻ እናለቐመ እዩ ዝጸሊ። እግዚኣብሔር ዝተመስገነ ይኹን። እቲ ድምፂ ጥራይ ዝገብር ኣይኮንኩን ዝዛረብ ዘለኹ። እቲ ናይ ብሓቂ ብመንፈስ ኮይኑ ዝጽሊ ሰብ ኣብ ኣእምሮኻ ዘሎ፣ ኣብ ልብኻ ዘሎ ዝተሸኳኹዐ ነገራት እናለዓለ እዩ ዝዛረብ እግዚኣብሔር። ምኽንያቱ መንፈስ ቅዱስ ከመይ ገይሩ ክጽሊ ከም ዘለዎ ስለ ዘቃንዮ። ኣብ ሮሜ 8:26 ክሳብ 27 ተዛሪቡ ኣሎ። መንፈስ ድማ ከምኡ ንድኻምና ይድግፎ እዩ። ከመይ ጌርና ክንጽሊ ከም ዝግብኣና ኣይንፈልጥን ኢና። Sometimes we don't know። እዚ ብኣእምሮ ዝጽለ ጸሎታት ግደፍዎ። I don't understand it። ኣጠዓዕም ኣቢልካ ናይ ዘረባ ክእለት፣ ናይ ካድረ ኣዘራርባ ጌርካ ገለ ዓይነት ጸሎታት ከተፍስስ፣ ማለታዊ ዝኾነ መልክዕ ዘለዎ ነገር ክግበር ይከኣል እዩ። It's not important። ከመይ ጌርና ከም ንጽሊ ኣይንፈልጥን ኢና። ስለዚ እቲ መንፈስ ባዕሉ እዩ ብዘይንግር እህህታ እንታይ ዝገብረልና? ዝማልደልና እዩ። ሳምታይምስ ክንጽሊ ከለና ንመንፈስ ቅዱስ ቀዳምነት ንሃቦ። Listen to your spirit። ነቲ መንፈስ፣ ኣብ ውሽጥኻ ዘሎ መንፈስ ስምዓዮ። እንታይ ክትብል ከም ዘለካ፣ እንታይ ከተውፅእ ከም ዘለካ፣ ብዛዕባ ምንታይ ክትጽሊ ከም ዘለካ እውን ኩሉ ክመርሓካ ዝኽእል ናይ እግዚኣብሔር መንፈስ ወኪል ክርስቶስ ኣብዛ ማሕበር እዚኣ ኣሎ። እግዚኣብሔር ዝተመስገነ። ሃሌሉያ። ሳልሳይ ነጥቢ፣ ንስብከታቶምን ትምህርትታቶምን ድማ ይሕይሎ። ብመንፈስ ቅዱስ ተመሊኡ ዝሰብኽ ሰብን ብመንፈስ ኮይኑ ዝምህር ሰብን ስቕ ኢሉ ዝምህር ሰብን ኣብኡ ከለኻ ይልለዩ እዮም። እምበኣር ኣብዛ ማሕበር እዚኣ፣ ኣብዛ ማሕበር ህያው ኣምላኽ ዝኾነት ኤክላስያ ተባሂላ ትጽዋዕ ማሕበር ክርስቶስ፣ ማሕበር ኣምላኽ፣ መንፈስ ቅዱስ ብዝቐብኦም ሰባት፣ ብዘሐየሎም ሰባት ትምህርትታትን ስብከታትን ክህሉ ከሎ፣ እቲ ናይ ብሓቂ ዕዮ ኣምላኽ እዩ ዝዕየ። መንፈስ ቅዱስ እምበኣር ንሰበኽቲ፣ ንመማህራን ዝቐብእ፣ ንዝዛረብዎ ነገር ቅብኣት ዘለዎ ገይሩ ዝሰድድ ንሱ እዩ። እግዚኣብሔር ዝተመስገነ ይኹን። ኣብ ቀዳማይ ተሰሎንቄ 1:5 ከምዚ ይብለና፣ ኣባኻትኩም እውን ምእንታኻትኩምን ከመይ ከም ዝነበርና ይብል። ከመይ ከም ዝነበርና ጳውሎስ እዩ ዝዛረብ ዘሎ፣ ንተሰሎንቄ እዩ ዝዛረቦም ዘሎ። ከምቲ እትፈልጥዎ እቲ ወንጌልና ይብል፣ ብሓይልን ብመንፈስ ቅዱስን ብብዙሕ ምርዳእን ከኣ እዩ እምበር ብቓል ጥራይ ኣይመጸናኩምን። ገለገለ ሰብ ብቓል ጥራይ ክመጽእ ይኽእል እዩ። ናይ ገሊኦም ስብከት ቃል ጥራይ ክኸውን ይኽእል እዩ። ሕርር ደብለካ ቃል። ጳውሎስ ግን እንታይ ይብል ኣሎ? ብሓይልን ብመንፈስ ቅዱስን ብብዙሕ ምርዳእን ከዓ ኣንደርስታንድ ነቲ ዝዛረቦ ዘሎ ሲ ምርዳእ ኣለዎ እግዚኣብሔር። ስቕ ኢሉ ዝመፅኣሉ ዝዛረብ እውን ኣይነበረን፣ ግን ብሓይሊ መንፈስ ቅዱስ፣ ብሓይልን ብመንፈስ ቅዱስን እምበኣር ንስብከታት ከይተረፈ ዘቃኒ፣ ንምህሮ ከይተረፈ ዘቃኒ፣ ኣብዛ ማሕበሩ ብዙሕ ንጥፈታት ዘለዎ መንፈስ ቅዱስ ወኪል ክርስቶስ ኮይኑ እዩ ኣብታ ማሕበር ዝነብር ዘሎ። ነቲ ዝዓረገ የሱስ ክርስቶስ ኣብ የማን ኣምላኽ ተቐሚጡ ዘሎ ጥራይ እናጠመትካ፣ ነዛ ኣብ መጽሓፍ ቅዱስ ዘሎ ቃላት ጥራይ እናንበብካ ይንበር እዩ ክትብለኒ ኣይትኽእልን ኢኻ፣ ይንበር እዩ ክትብለኒ ኣይትኽእልን ኢኻ። ንኹሉ ንጥፈታትናን ንኹሉ ንዕዮታትናን ብመንፈስ ቅዱስ ዝተቐብአን ዝተዳህሰሰን ክኸውን ከሎ እዩ ናይ ብሓቂ ህያዋን እንኸውን። እግዚኣብሔር ዝተመስገነ ይኹን። ህያው ዝኾነ ኣገልግሎት ድማ ነገልግል። ኣምላኽ ዝተመስገነ ይኹን። ስብከት ድዩ፣ ትምህርቲ ድዩ፣ ብመንፈስ ቅዱስ ዝተቐብአ፣ ጸሎት ድዩ፣ ብመንፈስ ቅዱስ፣ ኣምልኾ ድዩ፣ ብመንፈስ ቅዱስ ክኸውን ከሎ እዩ እቲ ናይ ብሓቂ ኣብ ቅድሚ እግዚኣብሔር እቲ ወኪል ክርስቶስ ኮይኑ ኣብዛ ማሕበር ዘሎ መንፈስ ቅዱስ ሪኮግናይዝ፣ ቦታ ክትቦ ከለኻ፣ ዕድል ክትቦ ከለኻ ይዓይሎ ክንብሎ ንኽእል። እዚ እግዚኣብሔር ዝተመስገነ። ካልእ ይትረፍ ኣብ ንጥፈታቶም ኣወንታውን ኣሉታውን መሪሕነት ዝህብ ዝነበረ መንፈስ ቅዱስ እዩ ኣብቶም ቀዳሞት ቤተክርስትያን። ኣብቲ ኩሉ ንጥፈታት ናይታ ቀዳመይቲ ቤተክርስትያን ኣብኡ ኣወንታዊ ይኹን ኣሉታዊ መሪሕነት ወይ ምርሒታት ዝህብ ዝነበረ መንፈስ ቅዱስ እዩ። እግዚኣብሔር ዝተመስገነ። ግብረ ሃዋርያት ነንብቦ። ኣብ ግብረ ሃዋርያት 13 ቁፅሪ 2 ከምዚ ይብል፣ እዚኣቶም ንእግዚኣብሔር ከገልግሉ ክጾሙን ከለዉ ኸዓ መንፈስ ቅዱስ ንበርናባስን ንሳኦልን ነቲ ዝጸዋዕክዎም ዕዮ ይፍለዩለይ በሎም ይብለና። እዚኦም ይጽልዮም ነይሮም፣ እዚኦም ይጾሙ እዮም ነይሮም፣ እዚኦም እቲ ሬጉላር ዝኾነ ፕሮግራማቶም እዮም ዝገብሩ ነይሮም ኣብዛ ኣንጾኪያ ትበሃል ቤተክርስትያን። ጳውሎስን በርናባስን ድማ ኣጋይሽ እዮም ናብታ ቦታ እቲኣ። ግና ካብታ ቦታ እቲኣ ሽማግለታት ኣለውዎ። እቶም ሽማግለታት እቲኣቶም ድማ ናይ ብሓቂ ሽማግለታት እዮም። ንመንፈስ ቅዱስ ዘስተናግዱ፣ ጾምን ጸሎትን ዝፈትዉ ናይ ብሓቂ ቅቡኣት ሽማግለታት ወይ ጓሶት እዮም። እግዚኣብሔር ዝተመስገነ። እምበኣር እናጾሙን እናጸለዩን ክነሶም ከለዉ መንፈስ ቅዱስ ተዛሪብዎ። እንታይ ኢልዎ? ብመን ገይሩ ንመን እዩ ተዛሪብዎ? ኣይተገልጸን። ግን ነታ ማሕበር ተዛሪብዋ። ነታ ማሕበር ክዛረብ ከሎ እግዚኣብሔር ብላዕሊ እዩ ዝዛረብ፣ ብታሕቲ ኣይኮነን ዝዛረብ። ከምቲ ኣብ ራእይ ዮሃንስ ተጻሒፉ ዘሎ ንመልኣኽ ኤፌሶን ጸሓፍ፣ ንመልኣኽ ፊላደልፊያ ጸሓፍ እናበለ ዝዛረቦ፣ ከምኡ መንፈስ ቅዱስ ነታ ማሕበር ክዛረብ ከሎ ብስርዓት እዩ ዝዛረብ። ብስርዓት ድማ ተዛሪብዎም። ንጳውሎስን ንበርናባስን ናብቲ ዝመደብክዎም ዕዮ ይፍለዩለይ ኢልዎም። እግዚኣብሔር ዝተመስገነ። እንታይ ክገብሩ ከም ዘለዉ ክዛረብ መንፈስ ቅዱስ ኣብቲ ቦታ ኣሎ። ሎሚ መንፈስ ቅዱስ እንታይ ኮን ይዛረበና ይኸውን? መንፈስ ቅዱስ ዘይዛረባ ማሕበር፣ ሰባት ጥራይ ዝዛረብዋ ማሕበር፣ ኣባላታት ጥራይ ዝዛረብዋ ማሕበር ዶ ክትህልወና ትኽእል ትኸውን? ኖ። መጽሓፍ ቅዱስና ከምኡ ይምህረናን እዩ። ንክርስቶስ ወኪሉ ኣብ ማሕበር ዘሎ ንሱ መንፈስ ቅዱስ እዩ። ልዕሊ ዝኾነ፣ ልዕሊ ማንም ክስማዕ ዘለዎ ንሱ እዩ። ዋና ንሱ እዩ። ከም ድላዩ ክገብር ዘለዎ ኣብ ኣካሉ ንሱ እዩ። እግዚኣብሔር ዝተመስገነ ይኹን። ኣብ ግብረ ሃዋርያት 16 ካብ 6 ክሳዕ 7 ድማ ከምዚ ዝብል ጽሑፍ ኣለና። ኣብ ኤስያ እቲ ቃል ከይነግሩ መንፈስ ቅዱስ ምስ ከልከሎም ብሃገር ፍርግያን ገላትያን ሓለፉ እዩ። ኣብቲ ኤስያ ሲ ቃል ኣምላኽ ከይነግሩ ወይ እዚስ ምስቲ ካልእ ጽሑፋት ዝጻረር ዶ ይመስል? ግን ኣይጻረርን። ኪዱ ንኩሉ ዓለም ወንጌል ስበኹ ኢሉስ ኣብ ኤስያ ግን ንኸይነግሩ ከልከሎም እዩ ዝብለና። ሓደ ቴዎሎጂሻን መፂኡ መፅሓፍ ቅዱሳዊ ኣይኮነን ትዛረቦ ዘለኻ፣ ምኽንያቱ መፅሓፍ ቅዱስ ንኩሉ ከይዱ ወንጌል ስበኹ እዩ ዝብል፣ እዚ ዝብለካ ዘሎ መንፈስ ቅዱስ ኣይኮነን፣ ርእስኻ ፈትሽ ገለ መለ ክብል ይኽእል እዩ። It's not። መንፈስ እግዚኣብሔር በየን ጀሚርካ ብኸመይ ክትህብ ኩሉ ስትራቴጂ ሎሚ ኣበይ ፅባሕ ኣበይ ኣብዚ ወርሒ እዚ እንታይ ዝመፅእ ዘሎ ወርሒ እንታይ ክትገብር ከም ዘለካ ፅቡቅ ገይሩ ክቃንየካ ዝኽእል ክዛረብ ዝኽእል ኣምላኽ እዩ። We don't understand this። ኣይተረዳእናን ኣሎ። ናይ ገዛ ርእስና ፕላን ጥራይ እንዳገበርና ንኸይድ ሰባት ብስጋ ንምራሕ ሰባት ኢና ኮይንና ዘለና። እግዚኣብሔር ምሕረት ይግበረልና። Let's recognize him። ኣብ ማሕበሩ ነንመዓልቲ ሓሳብካ ከለውጠካ እንተዘይክኢሉ ህያው ኣይኮንካ። ህያው ክትከውን ትኽእል ኢኻ፣ ግን ህያው ዝኾነ ኣገልግሎት ከይተገልግል ትኽእል ኢኻ። ንመንፈስ ቅዱስ ዝእዘዝ ሰብ ኩሉ ሻዕ ዊርድ ሰብ እዩ ዝኸውን። ቁፅሪ 7 ኣብ ሚስያ ምስ በፃሕና፣ ምስ በፅሑ ናብ ቢታንያ ክሓልፉ ፈተኑ፣ መንፈስ የሱስ ግና ኣይፈቐደሎምን ይብለ። ምስ ገሊኦም እኮ ተሰማሚዖም ወፂኦም ክኾኑ ይኽእሉ እዮም። ገሊኦም እኮ ተፋንዮሞም ክኾኑ ይኽእሉ እዮም። ንምንታይ ደኣ ሓሳብኩም ቀይርኩም ከዓ ተባሂሎም ክኾኑ ይኽእሉ እዮም። ግን ብንጹር መጽሓፍ ቅዱስና ኣስፊርዎ ኣሎ፣ መንፈስ ኢየሱስ ኣይፈቐደሎምን። ተመሊሶም ናብ ገለ ተበጊሶም፣ ገለ ክንገብር ኢና ኢሎም ተበጊሶም፣ መንፈስ ኢየሱስ ግን ኣይፈቐደሎም። መንፈስ ቅዱስ ወኪል ክርስቶስ ኣብ ማሕበሩ እዩ። ከምቲ ኢየሱስ ክርስቶስ ነቶም 12 ናብ ዝበሎም፣ ናብ ዝደለዩ ዝመርሖም ዝነበረ፣ ከምኡ ድማ ሕጂ መንፈስ ቅዱስ ንዕኡ ወኪሉ ኣብ ማእከልና ኣሎ፣ ኣብዛ ማሕበር ኣሎ። ንሱ ክቆጻጸሮ ዘይክእል ጉባኤ፣ ንሱ ክቆጻጸሮ ዘይክእል ኣገልግሎታት እንተልዩና ኮይኑ፣ ንኣምላኽ ዝኾነ ኣገልግሎት ኣይኮነን። ንማሕበር እውን ሽማግለታት የተንስኣላ መጽሓፍ መንፈስ ቅዱስ። ዝሓለፈ ቤተ ክርስቲያናት ክንሪኦ ከለና፣ ነታ ማሕበር እውን እንተኾነ መራሕቲ ዘቑመላ ንሱ እዩ። ኢዶም ሓፍ እንዳበሉ፣ ዊጥ እንዳበሉ፣ ፍሽኽ ንዝበሎም ዝመርጹ ኣባላት ኣይኮኑን ነይሮም እታ ማሕበር እቲኣ። መንፈስ ቅዱስ ኣብ ዝመርሓሉ ቤት፣ መንፈስ ቅዱስ ኣብ ዝገዝኣሉ ማሕበር ዊጥ እንዳበልካ፣ ኣነ ንኹስቶ እየ ዝደሊ፣ ኣነ ንኹስቶ፣ ኩስቶ ፍሽኽ ኣይብልን እዩ፣ ኩስቶ ግን ጥዑም እዩ፣ ኩስቶ ግን ሽኮሪና እዩ፣ ንኹስቶ ጸዋጊ እናተባሃልካ ዝምረጸሉ ማሕበር ኣይነበረን። ማሕበር ከዓ ክህሉ ኣይክእልን። ቅኑዕ ኣይኮነን። እንተሃለዎ ኣብዚ ዘመንና ዝተፈላለዩ ቦታታት ግን ቅኑዕ ኣይኮነን። መንፈስ ቅዱስ ሽማግለታት የልዕል፣ ሽማግለታት ይቀብእ፣ ሽማግለታት የቐውም፣ ንኣገልግሎት ይሸይም፣ ንኣገልግሎት ይልእኽ። እግዚኣብሔር ዝተመስገነ ይኹን። That is the only way። ማሕበር ከም ማሕበር ክትከውን እንድሕር ኮይና፣ ሰብ ዝውንና ማሕበር፣ ኣባላት ዝውንንዋ ማሕበር፣ ገለ ውሑዳት ሰባት ዝውንንዋ ማሕበር ኣይኮነትን ማሕበር እግዚኣብሔር። እግዚኣብሔር ዝተመስገነ ይኹን። ኣብ ግብረ ሃዋርያት 20:28፣ ስለዚ ኸዓ ንርእስኹምን ነታ ብገዛእ ደሙ ዘጥረያ ማሕበር ጎይታን ክትጓስዩ መንፈስ ቅዱስ ኤጲስቆጶሳት ገይሩ ኣብ ዝሸመኩም ኩሉ መጓሰ ሓልዉ ይብል። ግብረ ሃዋርያት 20:28። ንርእስኹምን ይብል መጀመርያ፣ ነታ ብገዛእ ደሙ ዘጥረያ ማሕበር ጎይታ ክትጓስዩ መን ይብል ሽዑ? መንፈስ ቅዱስ ኤጲስቆጶሳት ማለት መራሕቲ ማለት፣ ኦቨርሲየርስ ማለት እዩ። ዝመርሕዋ ነታ ማሕበር ማለት እዩ። ኤጲስቆጶሳት ገይሩ ኣብ ዝሸመኩም ኩሉ መጓሰ ሓልዉ። ተሸይምኩም ኢኹም። መን ሸይምኩም? መንፈስ ቅዱስ። ሰብ እንተሸይምካ ንሰብ ኢኻ ኣካውንትብል ትኸውን። ሰብ ከዓ ከም ድላይካ ኮንካ ክተሽክዖ፣ ተደናግሮ፣ ከምዚ ሕጂ ዝግበር ዘሎ ኣብ ፈቐድኡ ክኸውን ይከኣል። ንመንፈስ ቅዱስ ተገዚኡ፣ ንመንፈስ ቅዱስ ሰሚዑ፣ ብመንፈስ ቅዱስ ዝምራሕ ሰብ ግን ብፁዕ እዩ። እግዚኣብሔር ዝተመስገነ ይኹን። ኣብ ዘለናዮ ኣብ 2000 ዓመተ ምህረት። እግዚኣብሔር ዝተመስገነ ይኹን። ካብኡ ቀፂልና ማሕበር ብፅፉፍ ንክትዓብን ክትዓግብን እግዚኣብሔር ዝተመስገነ ይኹን። ውህበታት ዝሃበ ንሱ መንፈስ ቅዱስ እዩ። ኣብ ኤፌሶን 4:11 ብመንፈስ ቅዱስ ተመሪሖም ክዓዩ ዘለዎም ውህበታት ኣለውና። ንፁር ዝኾነ ውህበታት እግዚኣብሔር ዝተመስገነ ይኹን። ትሕት ኢለ ከንብቦ እየ፣ ፅንሕ ኢለ ክገልፆ ክፍትን እየ። እግዚኣብሔር ዝተመስገነ ይኹን። ከምኡ ድማ ንኣመንቲ ናብ ኩሉ ሓቂ ዝመርሕ ንሱ መንፈስ ቅዱስ እዩ። ነፍሲ ወከፍ ኣማኒ ኣገልጋሊ ጥራይ ዘይኮነ፣ ቤተክርስትያን ወይ ድማ መራሕቲ ናይ ቤተክርስትያን ዘይኮነ፣ ነፍሲ ወከፍ ኣማኒ ክመርሖ እውን ፈቃደኛ እዩ መንፈስ ቅዱስ። ኣብ ገዛኺ ከለኺ እንታይ ክትገብሪ ከም ዘለኪ፣ ፅባሕ ናበይ ክትከዲ ከም ዘለኪ፣ እንታይ ኣብ ነፍሲ ወከፍ ግዜ ዳይሬክሽን እንዳሃበ ክመርሓካ ኣይሕለል ኣይደክም። ነቶም ብምልኦም ኣብ ኣፍሪቃ ዘለዉ ይኹኑ ኣብ ቻይና ዋላ ኣብዚ ዘለና እቲ መንፈስ ሓደ እዩ። ክእለት ኣምላኽ ስለ ዝኾነ ግና ኩሉ ስለ ዝኽእል ንዓይን ንዓኻን ናብ ዝተፈላለየ መንገዲ ክመርሓና on the same time ዝኽእል ኣምላኽ ኩሉ ይኽእል፣ ኩሉ ከዓ ፈልጥ። እግዚኣብሔር ዝተመስገነ። ሃሌሉያ። ኣብ ዮሃንስ 16:13 ከምዚ ይብል፣ እቲ መንፈስ ሓቂ ምስ መፀ ግና ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እዩ እሞ ኢሉ። ንሱ ነቲ ዝመፅእ ከፍልጠኩም ናብ ኩሉ ሓቂ እውን ክመርሓኩም ይብል። ነቲ ዝመፅእ ከይተረፈ እናፍለጠና ሲ ናብቲ ሓቂ ዘበለ ድማ ኣታ ኣማንስ ኣዒንቱ ዝበርሃሉ ሰብ እዩ። ኣማን ዕውር ክኸውን ኣይክእልን። እንታይ ክኸውን ከም ዝኽእል ኣፀቢቑ ክርኢ ዝኽእል እዩ ኣማን እግዚኣብሔር። ምክንያቱ መንፈስ ቅዱስ እቲ ዝመፅእ እውን ከይተረፈ እናርኣየካ ዝኸይድ እዩ። ናይ ብሓቂ ንመንፈስ ቅዱስ ትሰምዖ እንድሕር ኮንካ ገንዘብካ ኣበይ ከም ተውፍሮ ከይተረፈ ክነግረካ ክእል። መንፈስ እግዚኣብሔር። ሃሌሉያ። ወኪል ክርስቶስ ኣብ ማሕበሩ እዩ። ኣብዚ እዋን እዚ ህያው ክርስቶስ እዩ ምሳና ዘሎ። ብመንፈስ ቅዱስ እዩ ግን ዘሎ። እግዚኣብሔር ዝተመስገነ። ሃሌሉያ። ሓሙሻይ፣ ማሕበር ኣምላኽ ቅድስቲ እያ። ቅድስቲ እያ ማሕበር እግዚኣብሔር። ኣብ ልዕሊ ማሕበር እግዚኣብሔር ብድዐ ዘረባታት ኣየድልን እዩ። ብደሙ ዝቐደሳ ስለ ዝኾነት እታ ማሕበር ቅድስቲ እያ። ሎማዓንቲ ንማሕበር ክፃረፍ ዝውዕል ሰብ ኣብ ልዕሊ ኣምላኽ እዩ ዝዕምፅ ዘሎ። ምክንያቱ እታ ማሕበር ናይ ክርስቶስ እያ። ንሳ ኸዓ ቅድስቲ እያ። ቅድስናኣ ኸዓ ካብ ሓይሊ ኣይኮነን፣ ካብ ናታ ኣይኮነን፣ ካብ ግብሪ ኣይኮነን። ኣይዲ ናታ ቅድስቲ እያ። እግዚኣብሔር ዝተመስገነ ይኹን። ሽማ ቅድስቲ እያ። እግዚኣብሔር ዝተመስገነ ይኹን። ኣብ ቀዳማይ ቆሮንጦስ 3:17 ቤት መቕደስ ኣምላኽ ቅድስቲ እያ ይብላ። እዛ ቤት መቕደስ እዚኣ እውን ንስኻትኩም ኢኹም። ንስኻትኩም ኢኹም። እዛ ቤት መቕደስ ኣምላኽ ቅድስቲ። Just understand ቅዱሳን ምዃኑ። ሎሚ ኣመንቲ፣ ሎሚ ነታ ቤት ኣምላኽ፣ ነታ ማሕበር ኣምላኽ ስኒ ኔጌቲቭ ክትዘርእ ትውዕል ሰብ ክትከውን የብልካ። ምክንያቱ ቅድስቲ እያ። እዛ ቤት መቕደስ ኣምላኽ ድማ ንሕና ኢና። ቅድስናና ድማ ክርስቶስ እዩ። ስግኡ ዝወፈየ ንቅድስናና ኢሉ ኣብ መስቀል ዝወዓለ ወዲ ህያው ኣምላኽ ቅዱስ ዝኾነ ሽም ቅድስቲ ኢሉ ዝሰማ ንሱ እዩ። ስለዚ ቅድስቲ ምዃና ክርድኣና ፈርህ ክንክእል ኣለና። ኣብ ልዕሊኣ ገለ ነገር ከይዛረብ። ሻድሻይ፣ ውህበታት ንምቕዳስ ማሕበር እዮም ዝወሃቡ። ሞር ንኽንቅደስ፣ ሞር ንኽንዓቢ፣ ካብ ናብ ንኽንሰጋገር መንፈስ ቅዱስ ከም ድላዩ ገይሩ ውህበታት ይህብ። እግዚኣብሔር ዝተመስገነ። ኣብ ኤፌሶን ምዕራፍ 4 ኣንተ ወይ ተንኪፍየ ዝነበርኩ፣ ሰባት እዩ ሂብዋ። እንታይ ምእንታን ክገብራ? ንምቕዳሳ፣ ንምዕባያ፣ ንኽምልኣ፣ ንኽትዓቢ፣ ንኽትቅረጽ። እግዚኣብሔር ዝተመስገነ ይኹን። ሰባት ውህበት ሃበ እዩ ዝብለና። እቲ ውህበት እቲ ድማ ሰባት እዮም። ንሳቶም ከዓ ሃዋርያት ኢልዎም መጽሓፍ ቅዱስ፣ ነቢያት ኢልዎም፣ ወንጌላውያን ኢልዎም፣ ጓሶትን መምህራንን እዩ ዝብሎም። እግዚኣብሔር ዝተመስገነ ይኹን። እዚኦም ሓደ ሓደ ግዜ ክእለት ዝመጾም ወይ ኣብ ዝተፈላለየ ነገራት ገለ፣ ኖ፣ ኖ፣ እዚኦም ውዱኣት ንዕኡ ጥራይ ክነብሩ ዘለዎም ሰባት እዮም። ካልእ ውህበት እውን ኣሎ፣ እግዚኣብሔር ዝተመስገነ። እዚኣቶም ግን ብጀካ ንዕኡ ንኻልእ ክነብሩ ዘይኮኑ፣ ኮንዲሽናል ዘይኮነ፣ ኩሉ ግዜ ከምኡ ጥራይ ኮይኖም ክነብሩ ዘለዎም ሰባት እዮም። እቲ ሃዋርያ ሃዋርያ ኮይኑ እዩ ዝውድኦ፣ ሃዋርያ ኮይኑ እዩ ዝመውት። እቲ ነቢይ ኩሉ ሻዕ ናይ ትንቢት ጉዳይ ኣገልግሎት ሒዙ እዩ ዝኸይድ። ኩሉ ሻዕ ናይ መጻኢ እንዳነገረ፣ ንሓጢኣት እንዳገንሐ፣ ንቕንዕና እንዳተዛረበ፣ ንኣምላኽ እናርኣየ ዝኸይድ ሰብ እዩ። ንኸምኡ ጥራይ ክነብር ዝተዋህቦ ሰብ እዩ። እቲ ጓሳ ከዓኒ ንማሕበር ክመርሕ፣ ከብልዕ፣ ክጓሲ፣ ሰለስተ ነገር እዩ ዘለዎ እቲ ጓሳ። ይመርሕ መጀመርያ፣ ይምግብ፣ ይሕሉ ኸዓ። ሰለስቲኡ ፋንክሽን ክገብር ዝኽእል ጓሳ። ኩሉ ሻዕ እሱ እዩ ስርሑ። ነብሳት ከይጠፍኣ ክሕሉ፣ ሕማቕ ትምህርቲ ከይመሃራ ክሕሉ፣ ገምዚ ከይከውን ክሕሉ፣ ክምግብ፣ ክምህር፣ ከስንቕ፣ ከምኡ ከዓ ናብ ዝሓሸ ነገራት ክመርሕ እዩ ውህበቱ። ብጀካ ከምኡ ካልእ ክኸውን ኣይክእልን። ሎሚ ጓሳ ኮይኑ ጽባሕ ኖርማል፣ ድሕሪ ጽባሕ ጓሳ ዝኸውን፣ ድሕሪ ከምኡ ዝበሃል ነገር የለን። ጓሳ ኮይኑ እንድሕር ደኣ ተዋሂቡ ጓሳ እዩ። ተደሊኻ ጓሳ በሎ ኣይትበሎ፣ እሱ ብዘየገድስ ንሱ ግን ጓሳ እዩ። ባር ኣምላኽ ሃዋርያት ሂቡ፣ ነቢያት ሂቡ፣ ጓሶት ሂቡ፣ ከምኡ ድማ መምህራን ሂቡ፣ ከምኡ ድማ ወንጌላውያን ሂቡ። ብጀካ ምስፋሕ ወንጌል ካልእ ሓሳባት ዘይብሉ። ብዛዕባ እዚኦም ብዙሕ ተማሂርኩም ክትኮኑ ትኽእሉ ኢኹም። ብዙሕ እውን ክንመሃር ኢና። ኣብ ሕጂ ዓሚቕ ፍልጠት፣ ዓሚቕ ጉዳይ ዘድልዮ እግዚኣብሔር ዝተመስገነ ይኹን። እሱ ጥራይ ግን ኣይኮነን ነታ ማሕበር ሂብዋ። እዚኦም ሰባት እዚኦም ጥራይ ኣይኮነን ነታ ማሕበር ሂብዋ። ካልእ ውህበታት እውን ነታ ማሕበር ሂብዋ እዩ። እሱ ድማ ኣብ ቀዳማይ ቆሮንጦስ 12 ካብ 8 ክሳብ 10 ዘሎ እንተ ደኣ ኣንቢብናዮ ኮይና ብዙሕ ዝዓይነቱ ውህበት ሂብዋ እዩ። እቲ መንፈስ ድማ እዩ ከዓ ከም ድላዩ ገይሩ ንነፍሲ ወከፍ ዝዕድሎ እቲ ውህበት። እግዚኣብሔር ዝተመስገነ ይኹን። ስለዚ ነፍሲ ወከፍ ሰብ ብመንፈስ ቅዱስ ውህበት እናተዋህቦ ዝኸይድ እዩ። እቲ ውህበት ከዓኒ ንምቕዳስ ቤት ኣምላኽ፣ ንምቕዳስ እዛ ማሕበር ዝተዋህበ እዩ። ፍሉይ ክእለት ካብ ኣምላኽ እዩ። እግዚኣብሔር ዝተመስገነ። እምበኣር እታ ማሕበር ንምቕዳሳ ዝኸውን ውህበት ካብ ኣምላኽ ብመንፈስ ቅዱስ ዝተቐበለት እያ። እግዚኣብሔር ዝተመስገነ። ሻውዓይ ናይ መወዳእታ፣ ኩሎም ኣመንቲ ካህናት ኣምላኽ እዮም። ኣብ መጽሓፍ ቅዱስና ብዙሕ ግዜ ኣብ ብሉይ ኪዳን ከነብብ ከለና ብጀካ ደቂ ሌዊ ካልኦት ካህናት ኣይነበሩን። ንኣምላኽ ከገልግልዎ ዝተጸውዑ ደቂ ሌዊ እዮም። ካብ ደቂ ሌዊ ከዓ ካህናት ኮይኖም ኣብታ ቅድስተ ቅዱሳን መራሕቲ ካህናት ክኾኑ ዘለዎም ድማ ደቂ ኣሮን ነይሮም። ፍሉያት ሰባት እዮም እቶም ንኣምላኽ ከገልግሉ ዝተዋህቡ። እቶም ካልኦት ግን ብድሕሪት ኣብ ኣጸድ ኮይኖም ዝከታተሉ ወይ ድማ ኣብኡ ኮይኖም ዝሰግዱ እዮም እምበር ንኣምላኽ ኣብ ቤት መቕደስ ኣብቲ ቅድስተ ቅዱሳን ዝኣትዉ ኣይኮኑን። ኣብዛ ማሕበር እዚኣ ግን ነፍሲ ወከፍ ኣባል፣ እግዚኣብሔር ዝተመስገነ ይኹን፣ ብመንፈስ ቅዱስ ከገልግል ዕድል ዝተዋህቦ ነፍሲ ወከፍ ኣባል ድማ ካህን እዩ። ፍሉያት ካህናት ኣብ መጽሓፍ ቅዱስ ኣብ ሓድሽ ኪዳን የለዉ። ኩላህና ካህናት ኢና። ኩላህና ጸሊና ክነስምዕ ንኽእል። ኩላህና ንእግዚኣብሔር ብዝለመናዮ ቁጽሪ እግዚኣብሔር ክሰምዓና ይኽእል። ካብ ኣዕዋፍ ሰማይ ኮማን ገይሩ እዩ ዝርእየና እግዚኣብሔር። ኣዕዋፍ ሰማይ እሞ ረኣይዎም ይብለና። እወ፣ ከምኡ ንስኻትኩም ግና ኣዚኹም ካብኣታቶም ትበልጹ እዩ ዝብለና። ኣምላኽሲ እንኳን ዶ ንዓናስ ንኣዕዋፍ ሰማይ እኳ ይሰምዐን። እምበኣር ፍሉያት ካህናት የብልናን፣ ኩላህና ካህናት ኢኻ፣ ካህን ኢኻ። ሽምካ ካህን እዩ። እግዚኣብሔር ዝተመስገነ ይኹን። ኣብ ቀዳማይ ጴጥሮስ 2 ካብ 5 ክሳዕ 9 ዘሎ ከንብብ እየ። ንስኻትኩም እውን ከምቲ ህያዋን ኣእማን ኮይንኩም ኣብቲ ብየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ፣ ያ፣ ንስኻትኩም እውን ከምቲ ህያዋን ኣእማን ኮይንኩም ነቲ ብየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋእቲ ከተቕርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ ይብለና። ኣቐድም ኣቢልና ርኢናዮ ነርና። ንሕና ቤት ኢና ኢልና ነርና። እታ ማሕበር ቤት እያ ኢልና ነርና። እቲ ዓቢ ሓቂ ሕጂ ክንገልጾ ንደሊ ድማ ካህናት ኢና። ቤት መቕደስ እንተልዩ ካህናት ድማ ኣለዉ። እግዚኣብሔር ዝተመስገነ ይኹን። ንሕና ኢና ካህናት፣ ንሕና ኢና ቤት መቕደስ፣ ንሕና ድማ ኢና ካህናት። እግዚኣብሔር ዝተመስገነ ይኹን። ንቅዱስ ክህነት ዝኸውን ይብላ። ኣብ ቁጽሪ 9፣ ንስኻትኩም ግና ደግነት እቲ ካብ ጸልማት ናብ ዘገርም ብርሃን ዝጸዋዓኩም ምእንቲ ክትነግሩ ሕሩይ ወለዶ ዝብል ሽም ሂብና፣ ናይ መንግስቲ ክህነት ከኣ ኢለና። እግዚኣብሔር ዝተመስገነ ይኹን። ቅዱስ ህዝቢ፣ ጥሪት ኣምላኽ ዝኾንኩም ህዝቢ ኢኹም ይብለና። That's our identity። ካህናት እውን ኢና። እግዚኣብሔር ዝተመስገነ ይኹን። ስለዚ ካህን ኢኻ። ሎሚ ስሌኻ ጸልዩ ሓደ ኢዱ ኣንቢሩልካ ጥራይ ገለ ክትከውን ኣይኮንካን ትጽበ። ንስኻ ከምኡ ንኽትገብር ሙሉእ ኣክሰስን ዕድልን ዘለካ ሰብ ኢኻ። እግዚኣብሔር ዝተመስገነ። ንኣምላኽ ጸሊኻ ከተስምዕ ስለ ትኽእል ንናይጀርያ ከይድካ ክጽልየልካ ኣየድልየካን። ምኽንያቱ you can do it። ከምቲ ኣብ ገለ ዘሎ ሰብ ፍሉይ ጌርካ ትሓስቦ ዘለኻ እሞኒ ፍሉይ ኣክሰስ ናብ ሰማያት ዘለዎ ኮይኑ ይስምዓካ ዘሎ፣ ከምኡ ዓይነት the same access ዝተዋህበካ ሰብ ኢኻ። ስለ ካልኦት ክትጽሊ፣ ስለ ገዛእ ርእስኻ ክትጽሊ። እግዚኣብሔር ዝተመስገነ። You have it. You got it። ስለዚ ንቀበሎ። እግዚኣብሔር ዝተመስገነ። ኩላህና ኣመንቲ ካህናት እውን ኢና። እግዚኣብሔር ዝተመስገነ። ሃሌሉያ። ናይ ሎማዓንቲ ሸውዓተ ሓቅታት ኣብዚ ክውድእ። እግዚኣብሔር ዝተመስገነ ይኹን። እታ ቀዳመይቲ ሓደ ስጋ ምዃንና እየ ገሊፀ። ኣካል ሓደ ስጋ ወይ ድማ ሓደ ኣካል ምዃንና፣ ኩልና ሓደ ኣካል ኢና። ኣብ ዓለም ዘሎ ብምሉኡ ኣማኒ እታ ማሕበር ኣካል እያ። እግዚኣብሔር ክርስቶስ ድማ ርእሲ ናይቲ ኣካል ምዃኑ እዚ ጽቡቅ ገይሩ ይረድኣና። ፈሓርዎ። ኣነ ሓደ ክልተ ጥቕሲ እየ ሂበኩም ዘለኹ፣ ንስኻትኩም ኣንብብዎ፣ ተረድእዎ። ስለዚ you have to feel it፣ ኣካል ምዃንካ። ምስቲ ኣብ ጎንኻ ዘሎ ብኣምሓርኛ ዝጽሊ፣ ኣብ ጎንኻ ዘሎ ብስዋሂሊ ዝጽሊ፣ ኣብ ገለ ዘሎ ዓዲ፣ ኣብ ዝተፈላለየ ቦታታት ንሳቶም እውን ኣካል ኢንተግሬት ክትገብር ኣምላኽ ይደልየካ እዩ። ንኹሉ ነቲ ማሕበር በረኸት ክትከውን ኣምላኽ ይደልየካ እዩ። ንሓደ ውሱን ህዝቢ ውሱን ነገራት ጥራይ በረኸት ንክትከውን ኣይኮነን ኣምላኽ ጸዊዕካ፣ ነታ ማሕበር እዩ ጸዊዕካ። እግዚኣብሔር ዝተመስገነ ይኹን። ክርስቶስ ድማ ርእሲ ኩሎም ኣመንቲ ድማ፣ ኩሎም ኣመንቲ በዓላ በዓል ጳውሎስ ኣባላት ናይዚ ኣካል እዮም። እግዚኣብሔር ዝተመስገነ ኣባላት። ከምኡ እውን እግዚኣብሔር ዝተመስገነ ይኹን። መንፈስ ቅዱስ ወኪል ኣብታ ማሕበሩ እዩ። ወኪል ክርስቶስ ኣብ ማሕበሩ እዩ። እዚ ሓቂ እዚ ክርዳእና ክኽእል ኣለዎ። ክርስቶስ የለን ኣይኮነን። ኣነ እንተኸድኩ ካልእ መጸናንዒ ክመጸኩም እዩ። እግዚኣብሔር ዝተመስገነ። ሃሌሉያ። Praise the Lord። ሓሙሻይ፣ ማሕበር ኣምላኽ ቅድስቲ እያ። ቅድስቲ እያ። ማንም ሰብ ኣብ ልዕሊ እዛ ማሕበር ዝለዓል ኣብ ልዕሊ ክርስቶስ እዩ ዝለዓል። ቅድስና ዘለዋ፣ ቅድስና ክርስቶስ ዝኾነት ማሕበር እያ። እዛ ማሕበር እዚኣ ውህበት ኣለዋ። ንምቕዳሳን ንምምላኣን እግዚኣብሔር ዝተመስገነ ይኹን። ቅድስቲ እያ ግን እናተቐደሰት እያ ትኸይድ። ንምቕዳሳ ሞር ነቲ ብፅሕና ንክትበፅሕ ሞር ንክትዓቢ ቅድስቲ እያ። ንዓኣ ዝኸውን ውህበታት ሰባት ይወሃብዋ። እቶም ኩሎም ኣገልገልቲ ኣብዚ ምሳኻ ዘየለዉ ኣገልገልቲ እታ ማሕበር እዮም። እቶም ካብ ኮርያ ዝመፁ ኣገልገልቲ፣ ኣገልገልቲ እታ ማሕበር እዮም። ከም ኣገልገልቲ እታ ማሕበር ድማ ኢኻ ከዓ ትቕበሎም። You respect them the way it is። ከምኡ ብስል ዝበለ ኣእምሮ፣ ኪንግደም ዝኾነ ማይንድ እንተዘይሃሊና፣ ኣዝዩ ጸቢብ ዝኾነ ኣእምሮ ሒዝና ክንጠፍእ ኢና። ናይ በይንና መልክዕ ሒዝና ክንከይድ ኢና። ኣሕዋተይ፣ ኩሎም ኣመንቲ ካህናት ከም ዝኾኑ፣ ኩላህና ድማ ካህናት ናይታ ማሕበር ኢና። ካህናት ናይቶም ክጽለየሎም ዘለዎም ሰባት ኢና። ሎሚ ብዛዕባ ኤርትራን ኢትዮጵያን ጥራይ እዩ ዝግደሰና። ጸሎትና ብዛዕባኡ ጥራይ እዩ። ብዛዕባ ካናዳ እውን የለን። እንዳነበርናሉ ከለና፣ ካብኣታቶም እናተመገብና ክነስና፣ ብኦም እናተሓለና ክነስና፣ ንዕኦም እውን ኣይንጽልን ኢና። ምክንያቱ we don't feel we are belong። ግን ከምኡ ዓይነት ኣካል ምዃንና፣ ሓንቲ ምዃንና፣ ክርስቶስ ዝርእሳ ማሕበር ኣብዚ እውን ከም ዘላ እንተላ ጽቡቕ ገይሩ ተረዲእና፣ ግን we can associate። ንሕና ካባታቶም ክንመሃር፣ ንሶም ካባና ክመሃሩ፣ we could do it። ገበርናዮ ነይሩ። ሕጂ ግን ዝተነጸልና ኢና። ነታ ኣድማሳዊት ማሕበር ዘይተረዳእትና ሰባት ኢና። በካይዳና፣ ብኩሉ ነገራትና። ካብ ኣብዚ ዘሎ ኣማኒ ኣብ ርሑቕ ዘሎ ኤርትራዊ ይበልጸና። ዕምቆት ምርዳእ ናይታ ማሕበር የብልና። ኣምላኽ ይፈውሰና። ኣሕዋተይ፣ እምበኣር እዘን ሸውዓተ ሓቅታት እዚኣተን ጽቡቕ ጌርኩም ኣኳማስዕወን። ናብታ ዞባዊት ማሕበር ቅድሚ ምምጻእና ገለ ሓሳባት ኣሎ ክገልጾ ዝደሊ፣ ንዕአን ገሊጽና ናብታ ዞባዊት ማሕበር ኣብ ዝመጽእ ዘሎ ክንመጽእ ኢና። ሕጂ ግን እታ ኣድማሳዊት ማሕበር እንታይ ከም ትመስል ዓበይቲ ሸውዓተ ሓቅታት ርኢና ኣለና ሎም መዓልቲ። ኣቐድም ኣቢልና ከዓ ብምንታይ ተመሲላ ከም ዘላ፣ ብስጋ ተመሲላ ኣላ፣ ብግራት ተመሲላ ኣላ፣ ብዝተፈላለየ 10 ነጥብታት ርኢና ነርና። ንሱ እውን ክንርስዖ የብልናን። እግዚኣብሔር ዝተመስገነ ይኹን። ብመጓሰ ተመሲላ ኣላ፣ ከም ኣባጊዕ መጓሰ ተመሲላ ኣላ፣ ብብዙሕ ተመሲላ ኣላ። እተን 10ን እዘን ሸውዓተ ሎማዓንቲ ዝረኣናየን ኣጽኒዕና ንሓዝ። ኣብ ዝመጽእ ዘሎ ድማ ክንቅጽል ኢና። እግዚኣብሔር ይባርኽኩም። ጎይታ ኣዕዚዙ ይባርኽኩም። ክንጽሊ ኢና። እግዚኣብሔር ዝተመስገነ ይኹን። እግዚኣብሔር ኣቦ ነመስግነካ ኣለና። ንስኻ ኣምላኽና ስለ ዝኾንካ ተመስገን። ብሓቂ ነታ ማሕበር ክንርዳእ እግዚኣብሔር፣ እታ ኤክላስያ ተጸዊዓ ዝወፀት ማሕበር፣ ኣብታ ማሕበር እቲኣ ድማ ንሕና እንታይ ምዃንና፣ ከመይ ምዃንና፣ ብኸመይ ከም ንዓይ፣ መንፈስ ቅዱስ ከመይ ገይሩ ኣብ ማእከልና ከም ዝነብር ኩሉ ክንመሃር ጸኒሕና ኢና እሞ እግዚኣብሔር ኣቦ ነቲ ዝተምሃርናዮ ኩሉ ኣብ ልብና ከተሕድር፣ ከምኡ ዓይነት ምርዳእ ሒዝና ድማ ክንመላለስ፣ ደቅና እውን ብኸምኡ ዓይነት ምርዳእ ክመልኦም እግዚኣብሔር ኣቦ። ክርስትና ናይ ኤርትራውያን ጥራይ ገይሮም ከይርእይዎ፣ ክርስትና ማለት ኣብ ዓለም ሙሉእ ዘላ ናይ ክርስቶስ፣ ናይ ኣካል ክርስቶስ ዝኾነት ኤክላስያ ኣባል ምዃኖም ክርድኦም እግዚኣብሔር ኣቦ። ደንብኦም ክገፍሕ እግዚኣብሔር ኣቦ፣ ምርድኦም ክገፍሕ እግዚኣብሔር ኣቦ ክድግፈና ንጽሊ ኣለና። ንባዕልና ሊሚት ኮይና ንደቅናን ንኩሉ መጻኢ ወለዶን ሊሚት ከይንገብሮ ብኩሉ ነገር ክድግፈና ንጽሊ ኣለና። ንሕና ንኻልኦት ንበረኸት ክንከውን፣ ካልኦት እውን ንዓና በረኸት ክኾኑ፣ እታ ማሕበር እንታይ ምዃና ክርድኣና እግዚኣብሔር ኣቦ ክድግፈና ንጽሊ ኣለና። ብስም ጎይታና መድሓኒና የሱስ ክርስቶስ ወዲ ህያው ኣምላኽ፣ ኣሜን። ኣሜን። ጎይታ ይባርኽኩም ብሩኻት። ኣብዚ ወዲእና ኣለና።